ካባኻ፣ ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። እስከ እንደገና ዘይልወጥ ፍቕሪ፣ ዘይልወጥ ፍቕሪ ኣሎካ፣ መን ይፈልየኒ ካባኻ፣ ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ብዝሒ ፍቕርኻ ኣንቢርኒ ኣሎ፣ ብዝሒ ምሕረትካ ኣሳጊርኒ፣ ብዝሒ ፍቕርኻ ኣንቢርኒ ኣሎ፣ ብዝሒ ምሕረትካ ኣሳጊርኒ፣ ዘይልወጥ ፍቕሪ ኣሎካ፣ መን ይፈልየኒ ካባኻ፣ ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣሎካ፣ መን ይፈልየኒ ካባኻ፣ ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። እስከ ብዝሒ ምሕረትካ በልዎ፣ ሃሌሉያ። ብዝሒ ፍቕርኻ ኣንቢርኒ ኣሎ፣ ብዝሒ ምሕረትካ ኣሳጊርኒ፣ ብዝሒ ፍቕርኻ ኣስጊርኒ ኣሎ፣ ብዝሒ ምሕረትካ ኣሳጊርኒ፣ ዘይልወጥ ፍቕሪ ኣሎካ፣ መን ይፈልየኒ ካባኻ፣ ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ሃሌሉያ፣ እግዚኣብሔር ስምካ ይባረኽ። ሃሌሉያ። እስከ ብእልልታ ንእግዚኣብሔር፣ ሃሌሉያ። ከምቲ ዝግብኦ ምስጋና ንእግዚኣብሔር፣ ሃሌሉያ። እሰይ ኢየሱስ፣ ክበር። እስከ ብጭብጨባ ቅዱሳን፣ ሃሌሉያ ንእግዚኣብሔር። ሃሌሉያ። ዘይልወጥ ፍቕሪ ኣሎካ፣ መን ይፈልየኒ ካባኻ፣ ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣሎካ፣ መን ይፈልየኒ ካባኻ፣ ዘይውዳእ ምሕረት ኣሎካ፣ ዘይልወጥ ፍቕሪ፣ ዘይልወጥ ፍቕሪ ኣሎካ፣ መን ይፈልየኒ ካባኻ፣ ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣሎካ፣ መን ይፈልየኒ ካባኻ፣ ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣሎካ፣ መን ይፈልየኒ ካባኻ፣ ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ሃሌሉያ። ብዝሒ ፍቕርኻ ኣንቢሩኒ ኣሎ፣ ብዝሒ ምሕረትካ ኣሳጊሩኒ፣ ብዝሒ ፍቕርኻ ኣሳጊሩኒ። እስከ ብዝሒ ፍቕርኻ በልዎ። ብዝሒ ፍቕርኻ ኣንቢርኒ ኣሎ፣ ብዝሒ ምሕረትካ ኣሳጊርኒ፣ ብዝሒ ፍቕርኻ ኣንቢርኒ ኣሎ፣ እስከ ብዝሒ ፍቕርኻ፣ ብዝሒ ፍቕርኻ ኣንቢርኒ ኣሎ፣ ብዝሒ ምሕረትካ ኣሳጊርኒ፣ ዘይልወጥ ፍቕሪ ኣሎካ፣ መን ይፈልየኒ ካባኻ፣ ዘይውዳእ ምሕረት ኣሎካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣሎካ፣ መን ይፈልየኒ ካባኻ፣ ዘይውዳእ ምሕረት ኣሎካ፣ እስከ ብዝሒ ፍቕርኻ እወ፣ ብዝሒ ፍቕርኻ ኣንቢርኒ ኣሎ፣ ብዝሒ ምሕረትካ ኣሳጊርኒ፣ ብዝሒ ፍቕርኻ ኣንቢርኒ ኣሎ፣ ብዝሒ ምሕረትካ ኣሳጊርኒ፣ ዘይልወጥ ፍቕሪ ኣሎካ፣ መን ይፈልየኒ ካባኻ፣ ዘይውዳእ ምሕረት ኣሎካ፣ ኣይንፈላለን ሃሌሉያ፣ እሰይ ኢየሱስ፣ እልልታ ንእግዚኣብሔር። ልበይ ዘውደቕኩልካ ኣለኻኒ፣ ፈትወካ እትፈትወኒ። ልበይ ዝሃብኩኻ ኣለኻኒ፣ ፈትወካ እትፈትወኒ። ኣብ መስቀል ዝሰረተ ፍቕርና መን እሞ ዝፈላልየና? ጸኒዑ ብደምካ ተሓትመ፣ ብዘይልወጥ ኪዳን ተኣስረ። ኣብ መስቀል ዝሰረተ ፍቕርና መን እሞ ዝፈላልየና? ጸኒዑ ብደምካ ዝተሓትመ፣ ብዘይልወጥ ኪዳን ልበይ ዘውደቕኩልካ ኣለኻኒ፣ ፈትወካ እትፈትወኒ። ልበይ ዝሃብኩኻ ኣለኻኒ፣ ፈትወካ እትፈትወኒ። ኣብ መስቀል ዝሰረተ ፍቕርና መን እሞ ዝፈላልየና? ጸኒዑ ብደምካ ዝተሓትመ፣ ብዘይልወጥ ኪዳን ዝተኣስረ። ኣብ መስቀል ዝሰረተ ፍቕርና መን እሞ ዝፈላልየና? ጸኒዑ ብደምካ ዝተሓትመ፣ ብዘይልወጥ ኪዳን ዝተኣስረ። ኦ፣ ሃሌሉያ የሱስ፣ ሃሌሉያ። እስከ እንደገና ዘይልወጥ ፍቕሪ ኣለካ በሉ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣለካ፣ ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣለካ፣ ኣይንፈላለን ምሳኻ። ሃሌሉያ የሱስ። ኣፍቂርካ ዘይመንወካ፣ ኣፍቂርካኒ ዘይትመንወኒ፣ ኣፍቂርካ ዘይመንወካ፣ ኣፍቂርካኒ ዘይትመንወኒ፣ ዘይትቕየር ዘይትለዋወጥ፣ ስለዚ ኣለኹ ብህይወት። ተወደቕኩ ተበርትዓኒ፣ ተደኾንኩ ተትንስኣኒ፣ ዘይትቕየር ዘይትለዋወጥ፣ ስለዚ ኣለኹ ብህይወት። ተደኾንኩ ተበርትዓኒ፣ ተወደቕኩ ኣፍቂረካወ፣ ኣፍቂረካ ዘይመንወካ፣ ኣፍቂርካኒ ዘይትመንወኒ፣ ኣፍቂረካ ዘይመንወካ፣ ኣፍቂርካኒ ኣፍቂረካወ፣ ኣፍቂረካ ዘይመንወካ፣ ኣፍቂርካኒ ዘይትመንወኒ፣ ዘይትልወጥ ዘይትቀያየር፣ ስለዚ ኣለኹ ብህይወት። ተወደቕኩ ተበርትዓኒ፣ ተደኾንኩ ተተንስኣኒ፣ ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ተደኾንኩ ተተንስኣኒ፣ ኣፍቂረካ ዘይመንወካ፣ ኣፍቂርካኒ ዘይትመንወኒ፣ ኣፍቂረካ ዘይመንወካ፣ ኣፍቂርካኒ ዘይትመንወኒ፣ ዘይትቕየር ዘይትለዋወጥ፣ ስለዚ ኣለኹ ብህይወት። ተወደቕኩ ተበርትዓኒ፣ ተደኾንኩ ተተንስኣኒ፣ ዘይትቕየር ዘይትለዋወጥ፣ ስለዚ ኣለኹ ብህይወት። ተወደቕኩ ተበርትዓኒ፣ ተደኾንኩ ተተንስኣኒ፣ ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣለካ፣ እስከ ዘይልወጥወ፣ ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣለካ፣ ኣይንፈላለን ምሳኻ። በዝሒ ፍቕርኻ ኣንቢሩኒ ኣሎ፣ በዝሒ ምሕረትካ ኣሳጊሩኒ፣ በዝሒ ፍቕርኻ ኣንቢሩኒ ኣሎ፣ በዝሒ ምሕረትካ ኣሳጊሩኒ፣ ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣለካ፣ ኣይንፈላለን ምሳኻ። ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣለካ፣ ኣይንፈላለን ምሳኻ። ሃሌሉያ፣ ኢየሱስ። ነብር ኣለኹ ብፍቕርኻ፣ ነብር ኣለኹ ብምሕረትካ፣ ነብር ኣለኹ ብፍቕርኻ፣ ነብር ኣለኹ ብምሕረትካ። ኩርካሕ ዘይብሉ መንበሪ፣ ሰላም ዘለካ መዕረፊ፣ ደቂሰልካ ተኣማሚነ ነብር ኣለኹ ቀሲነ። ኩርካሕ ዘይብሉ መንበሪ፣ ሰላም ዘለካ መዕረፊ፣ ደቂሰልካ ተኣማሚነ ነብር ኣለኹ፣ ነብር ኣለኹ፣ ነብር ኣለኹ ብፍቕርኻ፣ ነብር ኣለኹ ብምሕረትካ፣ ነብር ኣለኹ ብፍቕርኻ፣ እስከ እንደገና ነብር ኣለኹ፣ ሃሌሉያ። ነብር ኣለኹ ብፍቕርኻ፣ ነብር ኣለኹ ብምሕረትካ፣ ኩርካሕ ዘይብሉ መንበሪ፣ ሰላም ዘለካ መዕረፊ፣ ደቂሰልካ ተኣማሚነ ነብር ኣለኹ ቀሲነ። ኩርካሕ ዘይብሉ መንበሪ፣ ሰላም ዘለካ መዕረፊ፣ ደቂሰልካ ተኣማሚነ ነብር ኣለኹ ቀሲነ። ኣፍቂርካ ዘይመንወካ፣ ኣፍቂርካኒ ዘይትመንወኒ፣ ኣፍቂርካ ዘይመንወካ፣ ኣፍቂርካኒ ዘይትመንወኒ፣ ዘይትለዋወጥ ዘይትቀያየር፣ ስለዚ ኣለኹ ብህይወት። ተደኸምኩ ተበርትዓኒ፣ ተወደቕኩ ተተስኣኒ፣ ዘይትቕየር ዘይትለዋወጥ፣ ስለዚ ኣለኹ ብህይወት። ተወደቕኩ ተበርትዓኒ፣ ተደኸምኩ ተተስኣኒ፣ ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣለካ፣ ኣይንፈላ ዘይልወጥ ዘይልወጥ ፍቕሪ ኣለካ፣ መን ይፈልየኒ ካባኻ? ዘይውዳእ ምሕረት ኣለካ፣ ኣይንፈላለ ምሳኻ። ሃሌሉያ የሱስ። ክነብር ኣለኹ ክንብሎ ኢና እንደገና። ሃሌሉያ። ነብር ኣለኹ ብፍቕርኻ፣ ነብር ኣለኹ ብምሕረትካ፣ ነብር ኣለኹ ብፍቕርኻ፣ ነብር፣ እስከ እንደገና ነብር ኣለኹ ዝብል ሰብ፣ ነብር ኣለኹ ብፍቕርኻ፣ ነብር ኣለኹ ብምሕረትካ፣ ነብር ኣለኹ ብፍቕርኻ፣ ነብር ኣለኹ ብምሕረትካ፣ ኩርኳሕ ዘይብሉ መንበሪ፣ ሰላም ዘለካ መዕረፊ፣ ደቂሰልካ ተኣማሚነ ነብር ኣለኹ ቀሲነ። ኩርኳሕ ዘይብሉ መንበሪ፣ ሰላም ዘለካ መዕረፊ፣ ደቂሰልካ ተኣማሚነ ነብር ኣለኹ ቀሲነ። ኩርኳሕ ዘይብሉ መንበሪ፣ ሰላም ዘለዎ መዕረፊ፣ ደቂሰልካ ተኣማሚነ ነብር ኣለኹ ቀሲነ። ብዝሒ ፍቕርኻ ኣንቢርኒ ኣሎ፣ ብዝሒ ምሕረትካ ኣሳጊርኒ፣ ብዝሒ ፍቕርኻ ኣንቢርኒ ኣሎ፣ ብዝሒ ምሕረትካ ኣሳጊርኒ፣ ዘይትቕየር ዘይትለዋወጥ፣ ስለዚ ኣለኹ ብህይወት። ተደኸምኩ ተበርትዓኒ፣ ተወደቕኩ ተተስኣኒ፣ ነብር ኣለኹ ብፍቕርኻ፣ ነብር ኣለኹ ብምሕረትካ፣ ነብር ኣለኹ ብፍቕርኻ፣ ነብር ኣለኹ ብምሕረትካ፣ ኩርኳሕ ዘይብሉ መንበሪ፣ ሰላም ዘሎ፣ እስከ ብእልልታ ብጭብጨባ፣ ሃሌሉያ። ነብር ኣለኹ ቀሲነ። ኩርኳሕ ዘይብሉ መንበሪ፣ ሰላም ዘለዎ መዕረፊ፣ ደቂሰልካ ተኣማሚነ ነብር ኣለኹ ቀሲነ። ሃሌሉያ የሱስ። በልዎ እስከ፣ ፍቕርኻ ኣይልወጥን እዩ ንዓይ ንበሎ ንእግዚኣብሔር። ሃሌሉያ። ኩርኳሕ ዘይብሉ መንበሪ፣ ሃሌሉያ። ሰላም ዘለዎ መዕረፊ እግዚኣብሔር፣ ሃሌሉያ። ሰላመይ ይህበኩም፣ ሰላመይ ድማ እሓድገልኩም ዝበለ እግዚኣብሔር፣ እቲ ኣነ ዝህበኩም ሰላም ከምቲ ዓለም ትህበኩም ሰላም ኣይኮነን ዝበለ፣ ሃሌሉያ። ኦ የሱስ። ሃሌሉያ፣ ሃሌሉያ የሱስ። ብፍቕሪኻ ዝተማረኽኩ ምርኮኛዬ፣ ምርኮኛዬ። እስከ እዳውኩም ናብ እግዚኣብሔር፣ ሃሌሉያ። ብፍቕሪኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኾለ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ናብቲ ለምዐ ሸኻኻ ከተውዕለኒ፣ ከተውዕለኒ፣ ከተውዕለኒ። የሱሰይ ድላይ ኣሎኒ። ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኸረ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ናብዚ ለምዐ ሸኻኻ ከተውዕለኒ፣ ከተውዕለኒ፣ የሱስ፣ የሱሰይ። ብፍቕርኻ፣ ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣዳወይ ምስናይ ልበይ ናባኻ ኣልዒለየ፣ ኣልዒለየ፣ ኣልዒለየ። ብኢደይ ሒዝካ ናብቲ ኸደ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ናብቲ ለምዐ ሸኻኻ ከተውዕለኒ። ሃሌሉያ! ድላይ ኣሎኒ። ኦ ሃሌሉያ፣ የሱስ ስምካ ይባረኽ። ሃሌሉያ፣ የሱስ። እልልታን ጭብጨባን ንእግዚኣብሔር። ኦ የሱስ በዓል ናዝሬት። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ፣ ኣብ ትሕቲ እግርኻ ጉንበት ገይሩኒ እዩ። የሱሰይ፣ እቲ ካብ ወይኒ ዝጥዕም፣ እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። የሱሰይ፣ እስከ እቲ ካብ ወይኒ ዝጥዕም፣ ሃሌሉያ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጢ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። የሱሰይ፣ የሱሰይ ማሪኹ። ስለዚ ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣዳወይ ምስናይ ልበይ ናባኻ ኣልዒለ፣ ኣልዒለ፣ ኣልዒለ። ብኢደይ ሒዝካ ናብቲ ኸደ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ናብዚ ለምዐ፣ ወይ! ሃሌሉያ! የሱስ፣ የሱስ። እስከ እንደገና ብፍቕርኻ፣ ብፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣዳወይ ምስናይ ልበይ ናባኻ ኣልዒለ፣ ኣልዒለ፣ ኣልዒለ። ብኢደይ ሒዝካ ናብቲ ኸደ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ናብ ለምዐ ሸኻኻ ከተውዕለኒ፣ ከተውዕለኒ፣ ከተውዕለኒ። የሱሰይ፣ እስከ ናይ መወዳእታ ብፍቕርኻ እውን፣ ፍቕርኻ ዝተማረኽኩ ምርኮኛዬ፣ ምርኮኛዬ፣ ምርኮኛዬ። ኣዳወይ ምስናይ ልበይ ናባኻ ኣልዒለ፣ ኣልዒለ፣ ኣልዒለ። ብኢደይ ሒዝካ ናብቲ ኸደ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ኣብዚ ለምዐ ሸኻኻ ከተውዕለኒ፣ ከተውዕለኒ፣ ከተውዕለኒ። የሱስ። ሃሌሉያ የሱስ። እስከ እልልታ ንእግዚኣብሔር። ሃሌሉያ የሱስ ስምካ ይባረክ። ሃሌሉያ። እስከ ከም ዝበልዎ ሃሌሉያ። ተማሪኹ ልበይ ብኣኻ፣ ልበይ ብኣኻ፣ ፈሲስካዮ ውነይ ንስኻ፣ ውነይ ንስኻ። ተማሪኹ ልበይ ብኣኻ፣ ልበይ ብኣኻ፣ ፈሲስካዮ ውነይ ንስኻ፣ ውነይ ንስኻ። ተማሪኹሎ ልበይ፣ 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 ልበይ ብኣኻ። መሲጡሎ ውነይ፣ ውነይ ቀልበይ ንስኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ ቀልበይ ንስኻ። እስከ ተማሪኹ በልዎ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ ቀልበይ ንስኻ። ኣቲ ናብካ ቁራ፣ ኣቲ ናብካ ቁራ፣ ናብቲ ጸርፊ ዘለኺ ትቦተይ፣ ካብኡ ንዕውቲ፣ ካብኡ ንዕውቲ። ድምፂ ኸይናስምዐኒ ገዝክው ንኣርእይኒ። ምስ በልካ ጎይታይ፣ ውነይ መሲጥ። ስለዚ ተማሪኹ ልበይ ብኣኻ፣ ልበይ ብኣኻ፣ መሲጥካዮ ውነይ ንስኻ፣ ውነይ ንስኻ። ተማሪኹ ልበይ ብኣኻ። እስከ በልዎ ንእግዚኣብሔር፣ መሲጥካዮ ውነይ ንስኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ ቀልበይ ምሳኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ ቀልበይ ምሳኻ። ሃሌሉያ እግዚኣብሔር። እንታይ የሱስ። ኦ፣ ሃሌሉያ የሱስ። ይባረኽ እግዚኣብሔር ሆይ። ሃሌሉያ። እወ ፍትወይ ጽቡቕ ኢኻ፣ ዝፈስስ ክብ እውን ኣለዎ እቲ ስምካ፣ ኣለዎ እቲ ስምካ። መኣዛ ህይወት ኣለዎ ጎይታዬ እቲ ፍቕርኻ። ሓለፋ ወይኒ ክንዶ የፍቕሪ። እወ ፍትወይ፣ እወ ፍትወይ ጽቡቕ ኢኻ፣ ዝፈስስ ቅብኢ ወይን ኣለዎ እቲ ስምካ፣ ኣለዎ እቲ ስምካ። መኣዛ ህይወት ኣለዎ ጎይታዬ እቲ ድምፅኻ። ሓለፋ ወይኒ ፍቕርኻ። ስለዚ ተማሪኹ፣ ተማሪኹ ልበይ ብኣኻ፣ ልበይ ብኣኻ፣ መሲጥካዮ ውነይ ንስኻ፣ ውነይ ንስኻ። ተማሪኹ ልበይ ብኣኻ፣ ልበይ ብኣኻ፣ መሲጥካዮ ውነይ ንስኻ፣ ውነይ ንስኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ ቀልበይ ምሳኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ ቀልበይ ምሳኻ። ሃሌሉያ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውነይ፣ ውነይ ቀልበይ ምሳኻ። ሃሌሉያ የሱስ። ይባረኽ። ሃሌሉያ የሱስ። እስከ ደጊምና ኣብቲ ቃቑራ ክንብሎ ኢና። ሃሌሉያ። ኣቲ ናብ ቃቑራ ናብቲ ጸድፊ ዘለኺ ጽብቕተይ፣ ካብኡ ንዕውፂ፣ ካብኡ ንዕውፂ። ድምፅኺ ናስምዕኒ፣ ገጽኪ እውን ኣርእይኒ። ምስ በልካ ጎይታይ ውነይ መሲጥካኒ። ኣንቲ ናብ ካኹራ ናብቲ ጸድፊ ዘለኺ ጽብቕተይ፣ ካብኡ ንዕውፂ፣ ካብኡ ንዕውፂ። ድምፅኺ ናስምዕኒ፣ ገጽኪ እውን ኣርእይኒ። ምስ በልካ ጎይታይ ውነይ መሲጥካኒ። ተማሪኹ ልበይ ብኣኻ፣ ልበይ ብኣኻ። መሲጥካዮ ውነይ ንስኻ። ውነይ ንስኻ። ተማሪኹ ልበይ ብኣኻ፣ ልበይ ብኣኻ። መሲጥካዮ ውነይ ንስኻ። ውነይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ፣ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ውነይ፣ ውነይ፣ ቀልበይ ምሳኻ። ሃሌሉያ የሱስ። ሰይ። ከጣቕዒት ንእግዚኣብሔር። ሃሌሉያ። ኣይ፣ ኣይ፣ እስከ እልልታ ንእግዚኣብሔር ኣይጉደል። ሃሌሉያ። ጭብጨባ ንእግዚኣብሔር። ንስኻስ ጓሳዬ ኢኻ፣ ንስኻስ ጓሳዬ፣ ንስኻ ጓሳዬ ኢኻ፣ ጓሳዬ። ሕያዋይ ጓሳዬ ኢኻ፣ ሕያዋይ ጓሳዬ፣ ሕያዋይ ጓሳዬ ኢኻ፣ ጓሳዬ። ኣብ ሰላም ዕሽኻ ተውዕለኒ፣ ኣብ ዝዓርፈሉ ማይ ትመርሓኒ፣ በትርኻን ምሱሳን የሳልየኒ፣ የርትዓኒ። ንስኻስ ጓሳዬ ኢኻ፣ ንስኻ ጓሳዬ፣ ንስኻስ ጓሳዬ ኢኻ፣ ጓሳዬ። ሕያዋይ ጓሳዬ ኢኻ፣ ሕያዋይ ጓሳዬ፣ ሕያዋይ ጓሳዬ ኢኻ፣ ጓሳዬ። ኣብ ሰላም ዕሽኻ ተውዕለኒ፣ ኣብ ዝዓርፈሉ ማይ ትመርሓኒ፣ በትርኻን ምርኩስካን የሳልያኒ የበርትዓኒ። ኣታ መዕረፊየ፣ ኣታ መዕረፊየ፣ ኣታ መቕሰኒየ፣ የሱስ መዕረፊየ፣ የሱስ መዕረፊየ፣ የሱስ መቕሰኒየ፣ የሱስ መቕሰኒየ። ኣይ ላሬ ኣይ። ሕያዋይ ጓሳ ንስኻ፣ ኣብ ነፍስኻ በጃይ ትዕንፋ፣ ካብ ኣፍ ተኹላ ትምንዝዓኒ፣ ተዋጊእካ ዓወት ትህበኒ። ኣየ ተዋጊእካ፣ ሕያዋይ ጓሳየ፣ ሕያዋይ ጓሳየይ ንስኻ፣ ብነብስኻ በጃይ ተሕልፋ፣ ካብ ኣፍ ተኹላ ትምንዝዓኒ፣ ተዋጊእካ ዓወት። ሰይ ሃሌሉያ፣ ተዋጊእካ። ሕያዋይ ጓሳወ፣ ሕያዋይ ጓሳየይ ንስኻ፣ ብነብስኻ በጃይ ተሕልፋ፣ ካብ ኣፍ ተኹላ ትምንዝዓኒ፣ ተዋጊእካ ዓወት ትህበኒ። ኣየ ተዋጊእካ ዓወት ትህበኒ፣ ተዋጊእካ ዓወት ትህበኒ። ኣየ ተዋጊእካ ዓወት ትህበኒ። ሕያዋይ ጓሳየይ ንስኻ፣ ንነብስኻ በጃይ ተሕልፋ፣ ካብ ኣፍ ተኹላ ትምንዝዓኒ፣ ተዋጊእካ፣ እስከ ብጭብጨባ፣ ሃሌሉያ። ተዋጊእካ ዓወት ትህበኒ፣ ተዋጊእካ ዓወት ትህበኒ። ኣየ ተዋጊእካ ዓወት ትህበኒ፣ ተዋጊእካ ዓወት ትህበኒ። ኣየ ተዋጊእካ ዓወት ትህበኒ። ሃሌሉያ የሱስ። ሕያዋይ ጓሳየ፣ ሕያዋይ ጓሳየ ኢኻ፣ ጓሳየ። ኣብዚ ሎም ዕሽኻ ተውዕለኒ፣ ኣብዚ ዓርፈሉ ማይ ትመርሓኒ፣ በትርኻን ሙርሲስካን ይሳለም የብርትዓኒ። ሕያዋይ ጓሳየ ንስኻ፣ ንስኻ። በትርኻን ሙርሲስካን ይሳለም የብርትዓኒ። ኣንታ መዕረፍየይ፣ መዕረፍየይ፣ ኣንታ መዕረፍየይ፣ የሱስ መዕረፍየይ፣ የሱስ መዕረፍየይ፣ የሱስ መቕሰንየይ፣ መቕሰንየይ፣ የሱስ መቕሰንየይ፣ የሱስ መዕረፍየይ፣ የሱስ መዕረፍየይ። ኣየ ናሪለይ፣ ኣየ ናሪለይ። እስከ ናይ መወዳእታ ብፍቕርኻ ዝተማረኽኩ ክንብሎ ኢና ንእግዚኣብሔር። ሃሌሉያ የሱስ። ኦ ሃሌሉያ፣ ሃሌሉያ፣ እግዚኣብሔር ሆይ ነመስግነካ ኣለና። እስከ ደውና ናብ እግዚኣብሔር ይልዓል ኣሕዋተይ። ሃሌሉያ የሱስ። ኦ ሃሌሉያ የሱስ። እስከ ቴንክ ዩ ንበሎ ንእግዚኣብሔር። ሃሌሉያ ኣሕዋተይ። እስከ በቲ ዘለና ድምፂ ንእግዚኣብሔር ነመስግን። ንእግዚኣብሔር ዝግብኦ። ሃሌሉያ። ሰላመይ ይህበኩም ዝበለ እግዚኣብሔር፣ ሰላመይ ይህብ ሓድገልኩም ዝበለ። ሃሌሉያ። እቲ ኣነ ዝህበኩም ሰላም ከምቲ ዓለም ትህበኩም ሰላም ኣይኮነን ኢሉ። ሃሌሉያ። ግዜን ኩነታትን ዘይልውጦ ሰላም ናይ እግዚኣብሔር። ሃሌሉያ። ኩነታት ዘይልውጦ ሰላም። ሃሌሉያ። ብማንም ነገር ዘይውሰድ ሰላም። ሃሌሉያ። እግዚኣብሔር ሆይ ነመስግነካ ኣለና። እግዚኣብሔር ሆይ ነመስግነካ ኣለና። ጎይታ ተመስገን። ሃሌሉያ። መዕረፊና ንስኻ ኢኻ እግዚኣብሔር ሆይ። ሰላምና ንስኻ ኢኻ እግዚኣብሔር ሆይ። ምንጪ ሰላምና ንስኻ ኢኻ የሱስ። ምንጪ ኩሉ ጽቡቕ ንስኻ ኢኻ እግዚኣብሔር ሆይ። ምንጪ ሓጎስ ኩሉ ንስኻ ኢኻ እግዚኣብሔር። ሃሌሉያ። ሃሌሉያ። ኦ ሃሌሉያ ኢየሱስ። ዌልካም ሆሊ ስፒሪት። ሃሌሉያ። ነመስግነካ ኣለና መንፈስ ቅዱስ፣ ተመስገን። ነዕብየካ ኣለና እግዚኣብሔር ሆይ። ሃሌሉያ። ይግባኣካ እስከ በሉ ኣሕዋተይ። ሃሌሉያ። ይግባኣካ ንበሎ ንእግዚኣብሔር። ሃሌሉያ ኢየሱስ። ሕያዋይ ጓሳየይ ንስኻ፣ ንነብስኻ በጃይ ተሕልፋ፣ ካብ ኣፍ ተኹላ ትምንዝዓኒ፣ ተዋጊእካ ዓወት ትህበኒ። ኣይ ተዋጊእካ ዓወት ትህበኒ። ሕያዋይ ጓሳየይ እንዲኻ፣ ንነብስኻ በጃይ ተሕልፋ፣ ካብ ኣፍ ተኹላ ትምንዝዓኒ፣ ተዋጊእካ ዓወት ትህበኒ። ኣይ ተዋጊእካ ዓወት ትህበኒ። ርእሰይ ብዘይቲ ትልኽዮ፣ ትምነይ ትርትር ኣሎ። ሃሌሉያ። ምርኩስካ ነጽንዓኒ። ኣንታ መዕረፍየይ፣ መዕረፍየይ፣ ኣንታ መዕረፍየይ፣ መዕረፍየይ፣ ኣንታ ኣንታ መቕሰንየይ፣ መቕሰንየይ፣ የሱስ መቕሰንየይ፣ ኣንታ መዕረፍየይ፣ የሱስ መዕረፍየይ፣ መዕረፍየይ። ሃሌሉያ የሱስ። እግዚኣብሔር ይባርኽኩም። ሃሌሉያ። ተባረኹ። ቅዱስ ስምካ ኣብ ማእከልና ክተኽብሮ እግዚኣብሔር ኣቦ ንጽውዓካ ኣሎና። ቅዱስ ሰናይ መንፈስካ ከገልግለና እግዚኣብሔር ኣቦ ንጽሊ ኣሎና። ጸጋኻ ኣብ ማእከልና ክግለጽ እግዚኣብሔር ኣቦ ንጽውዓካ ኣሎና። ሰማያትና ኩሉ ብመንፈስካ ክጸሪ ናይ ዘለኣለም ኣምላኽና እግዚኣብሔር ቅዱስ ስምካ ንጽውዓ ኣሎና። ወኣምላኽ ደገ ቃልካ ክፈተልና። ኣዒንትና ኣብርሃዮ እግዚኣብሔር ኣቦ። ብቓልካ ህያዋን ክንከውን እግዚኣብሔር ብቓልካ ክትፍውሰና ንጽሊ ኣሎና። ቃልካ ኣብ ልብና ክትሓትሞ እግዚኣብሔር ኣምላኽ ደገ ቃልና ደገ ልብና ኩሉ ንዓኻ ንኸፍት ኣሎና። ብሩኽ እግዚኣብሔር ኣቦ ብነገር ኩሉ ክብሪ ነቲ ዓብ ስምካ ይኹን። ጽቡቕና ዘይፈቱ ድማ ናይ ጸልማት ሓይሊ ብኢየሱስ ክርስቶስ ያው ስም ዝተኣስረ ይኹን። ካብ ማእከልና ዝተገፈፈን ዝተጸርገን ይኹን እግዚኣብሔር ኣቦ። ኢድካ ነቲ በራሪ ገበል ክትወግኦ በኢየሱስ ክርስቶስ ያው ስም ቅዱስ ሓይልኻ ንጽዋዕ ኣሎና። በኢየሱስ ክርስቶስ ያው ስም ሰማያትና ኩሉ ብመንፈስካ ይጽረ። ቅዱስ ናይ ዘላለም ኣምላኽና ጎይታ ስለ ሰማዕካና ተመስገን። ክብሪ ኩሉ ነቲ ዓብ ስምካ ይኹን። ብኢየሱስ ክርስቶስ ያው ስም ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዛ መዓልቲ ድማ ንእግዚኣብሔር ነመስግኖ። ጸጋ፣ ሓይሊ፣ ጥበብ ሂቡ ኣምላኽ ይመስገን። ኣብ ቤቱ ክንነብር ክንመላለስ ካብኡ ስለ ዝኾነልና ኣምላኽ ይመስገን። እግዚኣብሔር ክረዳእኒ እዩ። ኣምላኽ ይመስገን። ቃሉ ድማ ክንመሃር ኢና። ሎም መዓልቲ ንሪኦ፣ ካብ ራእይ ዮሃንስ ምዕራፍ 21 ኣርእስቲ ትምህርትና ሓድሽ ሰማይን ሓድሽ ምድርን ዝብል። ኣምላኽ ይመስገን። ሓድሽ ሰማይን ሓድሽ ምድርን። ስለዚ ካብ ራእይ ዮሃንስ ምዕራፍ 21 ክንብገስ ኢና። ካብ ቁጽሪ 1 ክሳብ ቁጽሪ 8 ብስም ጎይታ የሱስ ክርስቶስ ከንብበ። እቲ ቀዳማይ ሰማይን እታ ቀዳመይቲ ምድርን ሓሊፎም፣ ባሕሪ እውን ደጊምስ የልቦን እሞ፣ ሓድሽ ሰማይን ሓድሽ ምድርን ርኤኹ። እታ ቅድስቲ ከተማ፣ እታ ሓዳስ የሩሳሌም፣ ንመርዓዋ ኢላ ከም እተሰለመት መርዓ ተዳልያ፣ ካብ ሰማይ ካብ ኣምላኽ ክትወርድ ከላ ርኤኹ። ካብቲ ዝፋን እውን ዓው ዝበለ ድምፂ፣ "እንሆ ድንኳን ኣምላኽ ምስ ሰብ፣ ንሱ እውን ምሳታቶም ክነብር እዩ። ንሳቶም ከዓ ህዝቡ ክኾኑ እዮም፣ ኣምላኽ እውን ባዕሉ ምሳታቶምን ኣምላኽ እውን ክኸውን እዩ። ኣምላኽ ከዓ ንብዘሎ ንብዓት ካብ ኣዒንቶም ክደርዝ እዩ። እቲ ቀዳማይ ሓሊፉ እዩ እሞ፣ ድሕሪ ደጊም ሞት ኣይክኸውንን፣ ድሕሪ ደጊም እውን ሓዘን ወይ ጫውጫው ወይ ጻዕሪ ኣይክኸውን እዩ" ክብል ከሎ ሰማዕኩ። እቲ ኣብ ዝፋን እተቐመጠ ኸዓ፣ "እንሆ ንኹሉ እሕድሶ ኣለኹ" በለ። "እዚ ቃል እዚ እሙንን ሓቅን እዩ እሞ ጸሓፍ" በለኒ። ቀጺሉ ኸዓ፣ "እዚ ክኸውን እዩ፣ ኣልፋን ኦሜጋን መጀመርታን መወዳእታን ኣነ እየ። ኣነ ንዝጸምአ ካብ ዓይነ ማይ ህይወት ብኸምኡ ክህቦ እየ። እቲ ዝስዕር ነዚ ክወርሶ እዩ። ኣነ ኣምላኹ ክኸውን፣ ንሱ እውን ውሉደይ ክኸውን እዩ። እቶም ፈራሃትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን ጠንቆልትን መምለኽቲ ጣዖታትን ብዘለዉ ሓሰውትን ግና ግዲኦም ኣብቲ ሓዊ ዲንን ዝነድድ ቀላይ እዩ። እዚ ኸዓ እቲ ካልኣይ ሞት እዩ" በለኒ ይብል። ኣምላኽ ይመስገን። ኣብ ራእይ ዮሃንስ ኣምላኽ ይመስገን፣ እቲ ዝኸውን ነገር ዘበለ ኩሉ እግዚኣብሔር ኣምላኽ ብዛዕባ ራእይ ናይ ወዱ ብመልኣኹ ገይኑ ንዮሃንስ ከም ዝገለጸሉ ኣብቲ ቀዳማይ ምዕራፍ ይነግረና። ሕልፍ ሕልፍ ኢልና ክነንብብ ከለና ኣብ ራእይ ዮሃንስ ዝገርም ጽሑፍ ኣሎ። ኣምላኽ ይመስገን። "እዚ ቃል እዚ እሙንን ሓቅን እዩ እሞ ጸሓፍ" በለኒ። እዚ ቃል እዚ እሙንን ሓቅን እሞ ጽሓፍ በለኒ። ሕልፍ ሕልፍ እንዳበልና ከምኡ ብዙሕ ንርኢ ኢና። እግዚኣብሔር ይመስገን። ሰባት እዚ ዘይፍጸም ክመስሎም ይኽእል እዩ። ቃል ኣምላኽ ግና ኣርጊጹ እንታይ ይብል ኣሎ? እዚ እሙንን ሓቅን እዩ። እንታይ ከኣ ግበሮ? ጸሓፎ ኢሉ። እግዚኣብሔር ይመስገን። ብዛዕባ ኣብቲ ዳሕራዋይ፣ ኣብቲ ናይ መጨረሽታ ዘመን ዝኸውን ንዳንኤል ክገልጸሉ ከሎ ነቲ መጽሓፍ እንታይ ግበሮ ኢልዎ? ሕተሞ ኢልዎ። እቲ ዘመን እንታይ ስለ ዝነበረ ማለት እዩ? ነዊሕ ስለ ዝነበረ እዩ። ንዮሃንስ ክገልጸሉ ከሎ ግና ኣይትሕተሞ ኢሉ። ኣምላኽ ይመስገን። እቲ ግዜ እንታይ እዩ? ቀረባ ስለ ዝኾነ ነቲ ጽሑፍ እንታይ ትግበሮ? ኣይትሕተሞ። ነቶም ዘንብብዎ ድማ ይብለና እግዚኣብሔር ይመስገን። ነቶም ዝሰምዕዎ ይብለና ኣምላኽ ይመስገን። ነቶም ዝሕልምዎ ድማ እንታይ ኣለዎም ይብለና? በረኸት ኣለዎም ይብለና ኣብቲ ቀዳማይ ምዕራፍ ማለት እዩ። ስለዚ ራእይ ዮሃንስ ክነንብቦን ክንሰምዖን ክንገብሮን ዝግብኣና እዩ ማለት እዩ። ክንሓትሞ ናይ እግዚኣብሔር ፍቓድ ኣይኮነን። ወይ ከቢድና ወይ ከዓ ምርዳእ ኣቢና ኢልና ራእይ ዮሃንስ እንታይ ክንገብሮ የብልናን ማለት እዩ? ክንሓትሞ የብልናን። እቲ ዘንብቦን እቶም ዝሰምዑን እቶም ዝገብርዎን ብፁዓን እዮም ስለ ዝብል ኣምላኽ ይመስገን። ስለዚ ራእይ ዮሃንስ ብምንባብና በረኸት ኣሎ። ራእይ ዮሃንስ ብምስማዕና በረኸት ኣሎ። ነቲ ኣብኡ ተጻሒፉ ዘሎ ብምሕላው ድማ በረኸት ኣምላኽ ኣሎ። ስለዚ እግዚኣብሔር ይመስገን። ቀልጢፉ ዝኸውን፣ ኣብ ቀረባ ግዜ ዝኸውን ጸሓፎ ኢሉ ኣምላኽ ይመስገን። እዚ ጽሑፍ ድማ እንታይ ኢልዎ? እሙንን ሓቅን እዩ። ኣምላኽ ይመስገን። ስለዚ ዝፍጸም ነገር እዩ። እግዚኣብሔር ይመስገን። ስለዚ ሓድሽ ሰማይን ሓድሽ ምድርን ርእየኹ ኢሉ ኣምላኽ ይመስገን። ስለዚ ሓድሽ ምድርን ሓድሽ ሰማይን ክንብል ከለና ፍጻሜ ኩሉ ናይ መጽሓፍ ቅዱስ ታሪኽ ዘብቅዓሉ ማለት እዩ። ኣምላኽ ይመስገን። ፍጻሜ ኩሉ ናይ መጽሓፍ ቅዱስ ታሪኽ ከብቅዕ ከሎ ሓድሽ ሰማይን ሓድሽ ምድርን ይጅምር ማለት እዩ። ኣምላኽ ይመስገን። ጎይታ የሱስ ክርስቶስ ንምኽሪ ኣምላኽ ኣብ ፍጥረት ዝፍጽመሉ ሓድሽ ሰማይን ሓድሽ ምድርን ንብሎ። ጎይታ የሱስ ክርስቶስ ምኽሪ ኣቦኡ ወይ ከዓ እቲ ምኽሪ ኣምላኽ ኣብ ፍጥረት ኩሉ ዝፍጽመሉ ሓድሽ ሰማይን ሓድሽ ምድርን ንብሎ። ዘርኢ ኣዳም ካብ መርገም ዝምለሰሉ ኣምላኽ ይመስገን። ውሉድ ኣዳም ዘበለ ኩሉ ካብ መርገም ዝምለሰሉ፣ ነገር ኩሉ ዝሕደሰሉ፣ ናብቲ ናይ መጀመርያ ፍጥረት ዝምለሰሉ ሓድሽ ሰማይን ሓድሽ ምድርን ንብሎ። እግዚኣብሔር ይመስገን። ነቶም ናቱ ህዝቢ ኣምላኽ ዘዳለወሉ ርስቲ፣ ንዘለኣለም ምስ ኣምላኽ ዝነብሩሉ ስፍራ እግዚኣብሔር ይመስገን። ምውራሱ ሓድሽ ሰማይን ሓድሽ ምድርን ንብሎ። እግዚኣብሔር ይመስገን። ነገር ኩሉ ምስ ተፈጸመ፣ ነገር ኩሉ ምስ ኣብቅዐ እግዚኣብሔር ይመስገን። እቲ እንኣትዎ ሓድሽ ሰማይን ሓድሽ ምድርን ይበሃል። እግዚኣብሔር ይመስገን። እዚኦም ድማ ብደም እቲ ገንሸል ዝተዓደጉ እግዚኣብሔር ይመስገን። ክርስቶስ ዝተበጀዎም ኣምላኽ ይመስገን። ነገሮም ኩሉ ጎይታ የሱስ ክርስቶስ ዝመለሶ እግዚኣብሔር ይመስገን። ናብቲ ሓድሽ ሰማይን ሓድሽ ምድርን ንኣቱ እግዚኣብሔር ይመስገን። ፍርዲ ጎይታ ምስ ፈጸመ ማለት እዩ። ኣምላኽ ይመስገን። ኣብ ዳግማይ ምምጽኡ ምምላሱ እግዚኣብሔር ይመስገን። ኣብ ቀዳማይ ምምጽኡ ዝጀመረ ዕዮ ኣብ ዳግማይ ምምላሱ ድማ ክዛዝሞ እዩ። እግዚኣብሔር ይመስገን። ስለዚ ጎይታና የሱስ ክርስቶስ ኣብ ዕዮ እዩ ዘሎ ማለት እዩ። ኣምላኽ ይመስገን። ነቲ ዝጀመሮ መወዳእታ ክገብረሉ እግዚኣብሔር ይመስገን። ንሱ ጀማሪ እምነትና፣ ንሱ ድማ ደምዳሚ እምነትና እዩ። እግዚኣብሔር ይመስገን። ዝደሓናዮ ብጸጋ እዩ፣ ዝደሓናዮ ብየሱስ እዩ። ኣሜን። ክብሪ ንስሙ ይኹን። ሃሌሉያ። ብክርስቶስ ክንነብር። ሃሌሉያ። ጎይታ የሱስ ክርስቶስ ኣክንደና ኣብ መስቀል ውዒሉ። እግዚኣብሔር ይመስገን። ኣብ የማን ኣምላኽ ኮይኑ ድማ ስሬና ይማልድ ኣሎ። ኣምላኽ ይመስገን። ንጸላእቱ ድማ መርገጺ እግሩ ክሳዕ ዝገብሮም ኣብ የማን ኣምላኽ ተቐሚጡ ኣሎ። እግዚኣብሔር ይመስገን። ነገር ኩሉ ድማ ምስ ዛዘሞ ናብቲ ሓድሽ ምድርን ሓድሽ ሰማይን ክእትወና እዩ። እግዚኣብሔር ይመስገን። ስለዚ ኣብ ቅድሜና ተዳልዩልና ዘሎ ሓድሽ ሰማይን ሓድሽ ምድርን ኣሎ። ኣምላኽ ይመስገን። ሞት ዘይብሉ፣ ሕማም ዘይብሉ ኣምላኽ ይመስገን። ጓሂ ዘይብሉ ኣምላኽ ይመስገን። ጥፍኣት ዘይብሉ ኣምላኽ ይመስገን። መርገም ዘይብሉ ኣምላኽ ይመስገን። ሓጢኣት ዘይብሉ ኣምላኽ ይመስገን። ምውዳቕ ዘይብሉ ኣምላኽ ይመስገን። ኩሉ ዝሕደሰሉ፣ ሃሌሉያ። እቲ ናይ ይሁዳ ኣንበሳ ስዒሩ ኣሎ ተባሂሉ ተጻሒፉ፣ እግዚኣብሔር ይመስገን። እቲ ሱር ዳዊት ዝኾነ ክርስቶስ ኢየሱስ ንሱ ስዒሩ ኣሎ፣ እግዚኣብሔር ይመስገን። ምሕዳስ ፍጥረት ንብሎ፣ እግዚኣብሔር ይመስገን። ቫይረስ ዝበሃል የለን ኣብቲ ሓድሽ ሰማይን ሓድሽ ምድርን። እግዚኣብሔር ይመስገን። ዘጉህየካ የለ፣ ዝሕዝነካ የለ፣ ኣምላኽ ይመስገን። ዘድክመካ የለ፣ ዘጥምየካ የለ። ኣምላኽ ይመስገን። ዘጽዕረካ የለ፣ ሓይልኻ ዝበልዖ የለ። ሃሌሉያ። ኩሉ ሳዕ ንኣምላኽ ክትባርኾ ዝኽእል ሓይሊ ዘለና ኣምላኽ ይመስገን። ንድሕሪት ዘይትጉተተሉ፣ ንድሕሪት ዘይትምለሰሉ፣ ኩሉ ሳዕ ሰዓሪ ኮይንካ ኣምላኽ ይመስገን። እንነብረሉ ሓድሽ ሰማይን ሓድሽ ምድርን ንብሎ እግዚኣብሔር ይመስገን። ልዕሊ ኩሉ ድማ ዝገርም ኣብ ዘጸኣት 33 ኣምላኽ ንሙሴ ክዛረቦ ከሎ እንታይ ኢልዎ? ገጸይ ርእዩ ብህይወት ክነብር ዝኽእል የልቦን ኢልዎ። ንምንታይ ኢና ገጽ እግዚኣብሔር ክንርኢ ዘይንኽእል እንድሕር ኢልና? ብሰንኪ ሓጢኣት እዩ። ኣዳም ቅድሚ ምውዳቑ ምስ ኣምላኽ ይመላለስ ነይሩ፣ ኣብ ቅድሚ ኣምላኽ ይነብር ነይሩ፣ ገጽ ኣምላኽ ይርኢ ነይሩ። ካብታ ኣይትብላዓያ ዝበለ መዓልቲ ምስ በልዐ ግና እንታይ ክገብር ጀሚሩ? ክሕባእ ጀሚሩ፣ ፈራህኩ ኢሉ። ስለዚ ሓጢኣት ገጽ ኣምላኽ ንኸይትርኢ ዝኽልክለካ እዩ ማለት እዩ። ኣብቲ ሓድሽ ሰማይን ሓድሽ ምድርን ግና ክብሪ ንስሙ ይኹን። ሃሌሉያ። 22 ራእይ ዮሃንስ ካብ 3 ክሳብ 5 ከንብቦ ኣምላኽ ይመስገን። ራእይ ዮሃንስ ምዕራፍ 22 ካብ 3 ክሳብ ፍቕዲ 5። ወላ ካብ ቁጽሪ 1 ከንብቦ ኣምላኽ ይመስገን። ከም ክሪስታል ዝምጽራዩ ሩባ ማይ ህይወት ከኣ ኣርኣየኒ። እዚ ካብቲ ናይ ኣምላኽን ናይቲ ገንሸልን ዝፋን እናወፀ ብማእከል እቲ ኣደባባይ ይውሕዝ። እቲ ሩባ ብክልተ ጎብኡ ድማ ኣኣብ ወርሒ እናፈረየት 12 ፍረ እትህብ ኦም ህይወት ኣላ። ቆጽሊ እታ ኦም እቲኣ ኸዓ ፈውሲ ህዝብታት ኮይና ኣሎ። ድሕሪ ደጊምሲ መርገም ከቶ ኣይክኸውንን እዩ። ናይ ኣምላኽናን ናይቲ ገንሸል ዝፋን ኣብኣ ክኸውን እዩ። እቶም ዋረት እውን ከገልግልዎ እዮም። ገጹ ክርእዩ እዮም፣ ስሙ እውን ኣብ ግንባሮም ክኸውን እዩ። እግዚኣብሔር ኣምላኽ ከብርሃሎም፣ ንዘለኣለም ዓለም እውን ክነግሱ እዮም። ድሕሪ ደጊምሲ ለይቲ ኣይክኸውንን፣ ብርሃን ቀንዴልን ብርሃን ፀሓይ እውን ኣይከድልዮምን እዩ። ኣምላኽ ይመስገን። እቶም ባሮቱ እውን ከገልግልዎን ገጹ ክርእዩን እዮም። ኣምላኽ ይመስገን። ኣብ ዘበናት ሙሉ ዘይኮነ ኣብቲ ሓድሽ ሰማይን ምድርን ግና ገጽ ጎይታና የሱስ ክርስቶስ ፊት ንፊት ክንርኢ ኢና። ኣምላኽ ይመስገን። ገጽ እቲ ሕያዋይ ጓሳ ኣምላኽና ፊት ንፊት ክንርኢ ኢና። እግዚኣብሔር ይመስገን። ብዘይ ምርኣይና ዓለም እንታይ ኮይና ኣላ ሕጂ? ኣምላኽ ዘየለ ይመስል ኣሎ። ሓንሳብ ሓንሳብ ድማ ንብል ኢና ክንጽለ ንኸላ ምሽ፣ "ዋ ኣምላኽ ስለምንታይ ኢኻ ርእስኻ ኣብ ማእከልና ዘይትገልጽ?" ንብል ኢና። ሓደ መዓልቲ ካብ ሰማይ እንተትወርድ እኳ እንታ እግዚኣብሔር ኣይምደኸምና ንብል ሓንሳብ ሓንሳብ ኣነ። ክመጽእ እዩ ግን ኣብ ዳግማይ ምላሱ ግን ኩሎም እናረኣይዎ ግና ክምለስ እዩ። እግዚኣብሔር ይመስገን። ስለዚ ኣብ ኩሉ ገጽ ኣምላኽ ዘይረኣየሉ ዝነበረ ዘበን ኣብ ሓድሽ ሰማይን ሓድሽ ምድርን ግና እግዚኣብሔር ይመስገን ገጽ እቲ ፈታዊና ፊት ንፊት ክንርኢ ኢና። እግዚኣብሔር ይመስገን። ምኽንያቱ እንታይ እዩ? ድሕሪ ደጊምስ መርገም ከቶ ኣይክኸውንን እዩ። እቲ ዝኸልከለና ዘበለ ኩሉ ክጽረግ እዩ። እግዚኣብሔር ይመስገን። ኩሉ ሳዕ ድማ ንኣምላኽ ክነመስግኖ ኢና። ኩሉ ሳዕ ድማ ንስሙ ክንውድስ ኢና። እግዚኣብሔር ይመስገን። ኩሉ ሳዕ ድማ ብህይወት ክንነብርን ብህይወት ክንመላለስን ኢና። ምኽንያቱ ኦም ህይወት ኣሎ፣ ማይ ህይወት ድማ ኣሎ። ካብታ ኦም ህይወት ክንበልዕ ኢና፣ ካብቲ ማይ ህይወት ድማ ክንሰቲ ኢና። ኩሉ ሳዕ ድማ ሓይሊ ኣለና፣ ጥሜት ዝበሃል ነገር የለን ማለት እዩ። ጎይታ የሱስ ክርስቶስ ከም እንፈልጦ ካብ መቕጻዕቲ ናይ ሓጢኣት ሓራ ኣውፂና እዩ። እሱ ክስቀል ከሎ እቲ ንዓና መቕጻዕቲ ኢሉ ተዳልዩ ዝነበረ ኣብ ዝባኑ ወረደ ይብለና። ኣምላኽ ይመስገን። ስለዚ ጎይታና የሱስ ክርስቶስ ቅድም ዝገበሮ ካብቲ ዕዳ ናይ ሓጢኣት ኣድሒኑና፣ ካብ መቕጻዕቲ ናይ ሓጢኣት ጎይታ የሱስ ክርስቶስ ተበጂና። ስለዚ ሓደ ካባታትና ብሓጢኣቱ ዝቕጻዕ የለን። ኣምላኽ ይመስገን። ቁጥዓ ኣምላኽ ኣብ ልዕሌና ኣይወርድን እዩ። ብምድሓን ኣምላኽ ኢና ንሕጎስ። ክርስቶስ ንኹሉ መቕጻዕትና እንታይ ገይርዎ? ወሲድዎ። ኣምላኽ ይመስገን። በዚ ንኣምላኽ ነመስግኖ። ኣብኡ ጎይታ የሱስ ክርስቶስ ኣይወደአን። ካብ ሓይሊ ናይ ሓጢኣት ድማ ኣናጊፍና። ባሮት ሓጢኣት ዝነበርና ድማ ካብ ባርነት ናይ ሓጢኣት ድማ ጎይታ የሱስ ክርስቶስ ኣውፂና። ካብቲ መቕጻዕቲ ኣውፂና፣ ካብቲ ባርነት ናይ ሓጢኣት ድማ ኣውፂና። ብሓይሊ መንፈስ ቅዱስ ብሓድሽ ህይወት መታን ክንመላለስ መንፈሱ ኣብ ልብና ሓቲምዎ። ኣምላኽ ይመስገን። ብሓይሊ መንፈስ ቅዱስ ብሓዳሽ ህይወት ክንመላለስ ጎይታ የሱስ ክርስቶስ መንፈሱ ናብ ምድሪ ክዒዎ ማለት እዩ። ኣምላኽ ይመስገን። ስለዚ ብሓይሊ መንፈስ ቅዱስ ካብ ሓይሊ ናይ ሓጢኣት ጎይታ የሱስ ክርስቶስ ሓራ ኣውፂእና ማለት እዩ። ኣምላኽ ይመስገን። ኣብዛ ዓለም ክንነብር ከለና ግና ፈታኒ ኣሎ። ዝፍትነካ ነገር ኣሎ፣ ዘድክመካ ነገር ኣሎ። ሓንሳብ ሓንሳብ ንዕወት፣ ሓንሳብ ሓንሳብ ካ ንወድቕ፣ ሽዑ ኻ ንንሳሕ፣ እግዚኣብሔር ካ ምሕረት ይገብረልና፣ ናብቲ ቦታና ድማ ንምለስ፣ ድሓር ካ ንወድቕ፣ ድሓር ካ ንትንስእ፣ ድሓር ካ ንወድቕ፣ ድሓር ካ ንትንስእ። ንምንታይ እንድሕር ኢልና፣ እዛ ዓለም እዚኣ ብመን ተታሒዛ ኣላ? በቲ እኩይ ፈታኒ ኣሎ ማለት እዩ። ንሕዋት ዝኸስስ ኣሎ፣ ፍሕሶ ሰይጣን ኣሎ፣ ውዲት ኣሎ። ስጋና ዝምነዮ ድማ ነቲ መንፈስ ዝደልዮ ስለ ዝጻረር፣ ስጋና ባዕሉ ድማ ጸላኢና ኮይኑ ምሳና ይነብር። ዓለም፣ ሰይጣን፣ እዞም ኩሎም ናይ ጽድቂ ህይወት በሪህና ከይንነብር ዝዕንቅፉና፣ ዝፍትኑና እዮም። ኣብቲ ሓድሽ ሰማይን ሓድሽ ምድርን ግና ፈታኒ ዝበሃል ነገር የለን። ሰብ ብዘይ ሓጢኣት ክነብር እዩ። ሰብ ሓጢኣት ክገብር ኣይኮነሉን እዩ። ሓጢኣት ዝበሃል የለን፣ ሰይጣን ዝበሃል የለን፣ ፈታኒ ዝበሃል ነገር የለን፣ ዝጎትት ነገር የለን። ኩሉ ሳዕ ንኣምላኽ ክብሪ እናሃብና ብብርሃን እናበርሃና ክንነብር ኢና። ስለዚ ካብ መቕጻዕቲ ኣድሒኑና፣ ካብቲ ሓይሊ ኣድሒኑና፣ ኣብቲ ሓድሽ ሰማይን ሓድሽ ምድርን ድማ ካብ ፈታኒ፣ ካብ ዝፍትነካ ዘበለ ኩሉ ኣብቲ ሓድሽ ሰማይን ሓድሽ ምድርን ምንም የለን ማለት እዩ። ስለዚ እታ መርዓትን እቲ መንፈስን ብኸምኡ እዮም ንዓ ማራናታ ዝብሉ ዘለዉ። ኣምላኽ ይመስገን። እግዚኣብሔር ይባረኽ። ንዓ ዝብሉ ዘለዉ ኣምላኽ ይመስገን። ካብ ዘሎ ጻዕሪ፣ ካብ ዘሎ ፈታኒ፣ ካብ ዘሎ ንድሕሪት ዝጎተካ፣ ካብ ዘሎ ምስልኻ ዘባላሽውን ዘጥፍእን፣ ብመልክዕ ኣምላኽን ብምስሊ ኣምላኽን ተፈጢርና ክነስና፣ ኣምላኽ ንውዳሴ ክብሩ ፈጢርና ክነሱ፣ ኣብ ልዕሌና ኮይኖም ክጉተይቱ ዝደልዩ ብዙሓት እዮም። እግዚኣብሔር ይመስገን። ምድሓን ስጋና ግና እንታይ ንገብር ኣሎና? ንናፍቕ ኣሎና። እግዚኣብሔር ይመስገን። ስለዚ ነቲ ናይ ውርደት ስጋና ምስ ቀንጠጦ ናይ ክብሪ ስጋ ክንለብስ ኢና። እግዚኣብሔር ይመስገን። ስለዚ ሽዑ ኣይትሰከፉ፣ ንሓወይ ከመይ ገይረ ከፍቅሮ ዝበሃል ነገር የለን። ትኽእል ኢኻ። ንኣምላኽ ኩሉ ሳዕ ክተገልግሎን ክተኽብሮን ትኽእል ኢኻ። እኩይ ዝበሃል የለን፣ ዘይምኽኣል ዝበሃል ነገር የለን፣ ምውዳቕ ዝበሃል ነገር የለን። ኣብቲ ሓድሽ ሰማይን ሓድሽ ምድርን ንኹሉ ጎይታ ክሕድሶ እዩ። ኣምላኽ ይመስገን። ስለዚ ኣብዛ ሕጂ ንነብረላ ዘለና ሰብ ምርጫ ኣለዎ። ጽድቂ ክገብር ወይ ሓጢኣት ክገብር ሰብ ምርጫ ኣለዎ። ኣብቲ ሓዳሽ ሰማይን ሓዳሽ ምድርን ግና ምንም ምርጫ ዝበሃል የለን። ኩሉ ሳዕ ብጽድቂ ትነብር ማለት እዩ። ስለዚ ንኸይትወድቕ ኢልካስ ኣይትፈርህን ኢኻ። እቲ ኣምላኽ ዝፈጥሮ ሓድሽ ሰማይን ሓድሽ ምድርን ንድሕሪት ኣይምለስን እዩ። ቀደምስ ከምዚ ኢለ ሓትት ነይረ ብንእሽተይ፣ እግዚኣብሔር ንኣዳም ፈጢርካዮ፣ ኣብ ኩሉ ድማ ግዛእ ኢልካዮ፣ ድሓር ግና ወዲቑ። ድሓር ከዓ ጎይታና የሱስ ክርስቶስ መጺኡ ንኹሉ ከድሕን ኢሉ፣ እቶም ዝተቐበልዎ ድማ ሒደት እዮም። ኣብቲ ሓዳሽ ሰማይን ሓዳሽ ምድሪ ምስ ኣተና ኸ ከጋጥም ድዩ ኢላ ቀደም ሓትት ነይረ። ሚስጥሩ ግና ድሓር ተገሊጽለይ፣ ኣምላኽ ይመስገን። ኣይክንወድቕን ኣይክንደክምን ኣይንድሕሪት ኣይክንምለስን፣ ንዘለኣለም ዓለም ዝነብር ነጊስና ብህይወት እንነብረሉ እዩ። እግዚኣብሔር ይመስገን። ንኹሉ እግዚኣብሔር ክሕድሶ እዩ። ኣምላኽ ይመስገን። ኦም ህይወት ኣሎ፣ ማይ ህይወት ድማ ኣሎ። እግዚኣብሔር ይመስገን። ጎይታ የሱስ ክርስቶስ ካብ ኩሉ ምድሓን ምልኣት እንረኽበሉ ኣብ ዳግማይ ምጽኣቱ እዩ። እግዚኣብሔር ይመስገን። ክብሪ ንስሙ ይኹን። ሃሌሉያ። ስለዚ እቲ መሰረት ናይ ሓድሽ ሰማይን ሓድሽ ምድርን ኣበይ ንረኽቦ እንድሕር ኢልና፣ ኣብ ዘፍጥረት 1 ካብ ምዕራፍ 1 ክሳብ ምዕራፍ 3 ደሎ ማለት እዩ። ኣምላኽ ይመስገን። ኣብ ዘፍጥረት ኩሉ ሳዕ እንታይ እዩ ዝነግረና? ዕላማ ፍጥረት እዩ ዝነግረና። እግዚኣብሔር ክፈጥር ከሎ ዕላማ ናይቲ ፍጥረት፣ ስርዓት፣ ኣገባቡ ኩሉ ይነግረና እዩ። ኣምላኽ ይመስገን። ኣምላኽ መቸም ሽዱሽተ መዓልቲ ንኹሉ ሰሪሑ ከም ዝወደአ መጽሓፍ ቅዱስ ይነግረና እዩ። ስለዚ ካብቲ ቀዳማይ መዓልቲ ክሳዕ ሳልሳይ መዓልቲ ደሎ ኣምላኽ እንታይ ገይሩ እንድሕር ኢልና፣ ቅድም መትሓዚ እዩ ሰሪሑ። መትሓዚ። ካብ ኣርባዕተ ክሳብ ሽዱሽተ ድማ መላእቲ፣ ምድርን ሰማይን ብርሃንን ኣብተን ቀዳሞት ሰለስተ መዓልቲ እግዚኣብሔር ፈጢሩ። ብርሃን እንነብረሉ ብርሃን ብፍልጠት ኣምላኽ ማለት እዩ። ኣምላኽ ይመስገን። ሰማያት ድማ ፀሓይ፣ ከዋኽብቲ ኩለን ዝነብራሉ ማለት እዩ፣ ጠፈር። ምድሪ ድማ ደቂ ሰባትን እንስሳን ኩሉ ዝነብርሉ ማለት እዮም። ስለዚ ንፍጥረት ኣብ ክልተ ዓበይቲ ክንከፍሎ ንኽእል ኢና ማለት እዩ። ምድርን ሰብን ክንብል ንኽእል ኢና ብሕፅር ዝበለ። እታ ምድሪ መን ክነብረላ ተፈጢሩ ማለት እዩ? ሰብ ክነብረላ፣ እግዚኣብሔር ይመስገን። ስለዚ ኣገባብ ኣለዎ ማለት እዩ፣ ኣምላኽ ይመስገን። ስለዚ እታ ምድሪ እግዚኣብሔር ምስ ፈጠራ፣ ንኣዳም ሄዋንን ምስ ፈጠሮም ኣምላኽ ሓደ ኣሳይመንት ሂቦ ማለት እዩ፣ ኣምላኽ ይመስገን። እቲ ቀዳማይ ኣሳይመንት እንታይ እዩ ዝብለና? ዘፍጥረት 1:26 ንረኽቦ፣ ኣምላኽ ይመስገን። ዘፍጥረት 1:26፣ ኣምላኽ ከኣ ብመልክናን ከም ምስልናን ሰብ ንግበር፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ። ኣምላኽ ድማ ብመልክዑ ሰብ ፈጠረ፣ ብመልክዕ ኣምላኽ ተፈጠሩ፣ ተባዕታይን ኣንስታይን ገይሩ ፈጠሮም ይብለና፣ ኣምላኽ ይመስገን። ስለዚ እቲ ቀዳማይ ዝሃቦም ዕዮ እንታይ እንድሕር ኢልና፣ ክፈርዩን ክበዝሑን ንምድሪ ድማ ክመልእዋ፣ ኣምላኽ ይመስገን። እግዚኣብሔር ጠፈር ሰማያትን ምድርን ምስ ገበረ ንኣዳምን ሄዋንን እንታይ ዕዮ ሂብዎም? ክበዝሑን ክፈርዩን ንምድሪ ድማ እንታይ ክገብርዋ? ክመልእዋ። ቅድሚኣ ግና ክፈጥሮ ከሎ ግና ከምዚ ዝብለና፣ ኣምላኽ ይመስገን። ኣምላኽ ከኣ ብመልክዑን ከም ምስሉን ሰብ ገበረ። ስቕ ኢሉ ንሰብ ሂብዎ ማለት ኣይኮነን። ቅድም ኣብ ውሽጡ እንታይ ኣቐሚጡ ማለት እዩ? መልክዕ ኣምላኽ፣ ምስሊ ኣምላኽ ኣብ ውሽጡ ኣንቢሩ እዩ። ኣምላኽ ይመስገን። ኣዳም ነታ ምድሪ እንተ ደኣ ከመሓድራ ኮይኑ፣ እቲ መልክዕ ኣምላኽን እቲ ምስሊ ኣምላኽን ካብ ውሽጡ ክጠፍእ የብሉን ማለት እዩ። ካብ ኣምላኽ ተፈልዩ ዝገብሮ ነገር ምንም የለን። ኣብ ሓድሽ ኪዳን ድማ እቲ ብመልክዑ ዝተፈጥረ ሓድሽ ሰብ እንታይ ግበሩ ብለና? ልበሱ። ዕዮ ኣምላኽ ምስ ኣምላኽ ኣብቲ ኣምላኽ ዝደልየካ ነገር ክትዓዪ ክትኣቱ እንድሕር ኮይንካ፣ እቲ መልክዕን እቲ ምስልን ኣብ ቦትኡ ክህልው ኣለዎ ማለት እዩ። ዓለም ዓለም ናታ መሲልዋ ትኸይድ ዘላ ዋና ኣለዎ። ክብሪ ንኣምላኽ ይኹን። እግዚኣብሔር ግና ንመን እዩ ዘውርስ እንድሕር ኢልና፣ ብመልክዑን ብምስሉን እዚ ተፈጥሮ ማለት እዮም። ኣምላኽ ይመስገን። ከም መልክዕናን ከም ምስልናን ሰብ ንፍጠር። እግዚኣብሔር ይመስገን። ነገር ክግዝኣና፣ ነገር ከም ምኽሪ ኣምላኽ ክንነብረላ እንድሕር ኮይንና፣ ኩሉ ሳዕ እቲ ብመልክዕ ኣምላኽ ዝተፈጥረ ሓድሽ ሰብን ብመልክዕ ኣምላኽ ዝተፈጥረ ነገር ክንለብስ ኣሎና። ክብሪ ንኣምላኽ ይኹን። ጎይታ የሱስ ክርስቶስ ኣብዛ ምድሪ ክመላለስ ከሎ ነቦኡ ቅድም ኣኽቢርዎ። ኣምላኽ ይመስገን። ምድሓንና ጎይታ የሱስ ክርስቶስ ክፍጽም ከሎ ነቦኡ ቅድም እንታይ ገይርዎ ማለት እዩ? ኣኽበሮ። እግዚኣብሔር ይመስገን። ብድሕሪኡ ድማ ኣሕዋት ፈርዩ ማለት እዩ። ብሞቱን ትንሳኤኡን ጎይታ የሱስ ክርስቶስ እንታይ ገይሩ እንድሕር ኢልና፣ ምድሓን ገዛእ ርእሱ ምስ ረኸበ፣ ኣሕዋት ድማ ኣምጺኡ። ዕላማ ናይ ጎይታና የሱስ ክርስቶስ እንታይ እንድሕር ኢልና፣ ኪዱ ናብ ብዘሎ ዓለም ድማ ወንጌል እንታይ ግበሩ ኢሉ? ስበኹ፣ ምልእዎ ማለት እዩ። ኣምላኽ ይመስገን። ክንበዝሕ፣ ክንፈሪ፣ ክንመልእ ናይ እግዚኣብሔር ፍቓድ እዩ። ንመን ሒዝና? ንጎይታ የሱስ ክርስቶስ ሒዝና ማለት እዩ። ንመን ሒዝና? ንመንፈስ ቅዱስ ሒዝና ማለት እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ጎይታና የሱስ ክርስቶስ ኣርኣያ ኮይኑ፣ ኣምላኽ ይመስገን። እቲ ቀዳማይ ኣዳም ክገብሮ ዘይከኣለ፣ እቲ ዳሕረዋይ ኣዳም ግና ገይርዎ፣ ኣምላኽ ይመስገን። ስለዚ ኣዳም ፈይል ገይሩ፣ እቲ ዝተዋህቦ ዕዮ፣ እታ ካልኣይቲ ዝተዋህበቶ ዕዮ እንታይ እያ? ንምድሪ ድማ ክገዝኡ ምልኪ ሂብዎም ኣምላኽ። ንምድሪ ድማ መጀመርታ ክበዝሑን ክፋረዩን ክመልኡን፣ ነታ ምድሪ ድማ ክመልክዋ ኣምላኽ ዕዮ ሂብዎም። ኣብ ገነት ኤደን ድማ ክዓዩን ክሕልውዋን፣ እቲ ራብዓይ ድማ ቃሉ ክእዘዙ ኣምላኽ ኣርባዕተ ዕዮ ሂብዎም። ክበዝሑ፣ ክፈርዩ፣ ንምድሪ ክመልእዋ፣ ንምድሪ ድማ ክገዝእዋን ክመልክዋን፣ ኣብ ገነት ኤደን ድማ ክዓዩ፣ ቃሉ ድማ ክሕልዉ። እዚአን ክሳዕ ዝገበሩ ኣብታ ምድሪ ክነግሱን ክበዝሑን፣ ምኽሪ ኣምላኽ ድማ ኣብ ልዕሊኦም ክፍጸም፣ እዚ ናይ እግዚኣብሔር ስትራተጂክ ፕላን ማለት እዩ። ኣምላኽ ይመስገን። እዚ እቲ ምኽሪ ኣምላኽ እዩ። ኣዳምን ሄዋንን ግና ነታ ምድሪ ክሕልውዋ ኣይከኣሉን። ተመን ሰይጣን ብጉርሒ መጺኡ ኣትዩ ማለት እዩ። ቃል ኣምላኽ ከይሕልዉ ድማ እንታይ ገይርዎ ማለት እዩ? ኣውዲቕዎ። ሓጢኣት ኣትዩ፣ ነገር ተባላሽዩ። እቲ እግዚኣብሔር መኺርዎ ዝነበረ ብኣዳም ክገብሮ ዘበለ ዕዮ ተቋሪጹ ማለት እዩ። እንታይ ኣጋጢሙ? ውድቀት ኣጋጢሙ። እቲ ውድቀት ግና ካበይ ዝመጸ እዩ? ብሰንኪ ሓጢኣት ዝመጸ እዩ። ክበዝሑ፣ ክፈርዩ፣ ክመልእዋ፣ እዚ ኩላትና እንብህጎ ነገር እዩ። ክንገዝእ ኣብ ዘለናዮ ዘበለ ኩሉ፣ እዚ ድማ ናይ ኩላትና ባህጊ እዩ። ኣብ ገነት ኤደን ክዓዩን ክሕልውን ኣብ ቅድሚ ኣምላኽ ህልውንኡ ምምልላስ ግና ናይ ኩሉ ኣይኮነን። ኩሉ ዝብህጎ ኣይኮነን። ቃሉ ምእዛዝ፣ ብትእዛዛቱ ምምልላስ ግና ናይ ኩሉ ኣይኮነን። ሓንሳብ ሓንሳብ ገሊኡ ሒዝና ብኸምኡ ክንነብር ንደሊ ኢና። ብኹሉ ኣምላኽ ከብዝሓና ንደሊ ኢና። ብኹሉ ክንመልእ ንደሊ ኢና። ኣብ ኩሉ ክንገዝእ ንደሊ ኢና። ምስ ኣጠቢቓ ትመጽእ ግና ቃለይ ትሕልው ዲኻ ይብለካ እግዚኣብሔር። ኣሰር ኣሰረይ ትስዕብ ዲኻ ይብል እግዚኣብሔር። ከም ምኽረይ ከ ትመላለስ ዲኻ? ብፍቓደይ ከ ትነብር ዲኻ ይብል። ኣብኣ ሽዓ እንታይ ትመጽእ ማለት እዩ? ፍሬኖ ምሓዝ ትመጽእ ማለት እዩ። ርእስኻ ምምርማር ትመጽእ ኣብኣ እያ። እቲ ካልእ ግን ኩሉ ሰብ ዝብህጎ እዩ። ብዘለካ ኩሉ ክትበዝሕ፣ ብዘለካ ነገር ኩሉ ክመልኣልካ፣ ኣብ ዘለኻዮ ዘበለ ኩሉ ክትገዝእ። ማንም መቸም ባርያ ክኸውን ዝፈቱ ነገር የለን። ማንም እናተደቆሰ እናተገዝአ ክነብር ዝደሊ የለን። ሰብ ክፍጠር ከሎ ካብ መጀመርቱ ናይ እግዚኣብሔር ዕላማ እንታይ እዩ? ክገዝኡ እዩ። ኣምላኽ ይመስገን። ኣምላኽ ንኽብሪ ደኣ እምበር ንውርደት ኣይፈጠረናን። ኣምላኽ ንምንታይ ፈጢሩና? ንኽብሪ ይፈጢሩና። እግዚኣብሔር ክንነግስ ኣብዛ ምድሪ ይፈጢሩና። ክንዓዪ ምስኡ ኮይንና እዩ እግዚኣብሔር ፈጢሩና። ውድቀት ግና ብዙሕ ነገር ኣባላሽዩ ማለት እዩ። ሞት ኣምፅዩ ሓጢኣት ምስ ኣተወ፣ ፃዕሪ መፅዩ ሓጢኣት ምስ ኣተወ፣ ባእሲ ሰብኣይን ሰበይትን መፅዩ ሓጢኣት ምስ ኣተወ፣ ድሌትኪ ናብ ሰብኣይኪ ክኸውን እዩ፣ ንሱ ድማ እንታይ ክገብረኪ እዩ? ክመልከኪ እዩ ዝብል ነገር መፅዩ። ድሌትኪ ናብ ሰብኣይኪ እንታይ ማለት እዩ? ሰበይቲ ንሰብኣያ ንኸይትእዘዝ፣ እሱ ድማ ክሳዳ ክረግፅ፣ ኣብ ቤት እንታይ ተፈጢሩ ማለት እዩ? ሲቪል ዎር ተፈጢሩ ማለት እዩ። ካብ ውድቀት ዝመፀ እዩ። ኣብ መንጎ ሰብኣይን ሰበይትን ደሎ ካበይ ዝመፀ እዩ? ካብ ውድቀት ዝመፀ እዩ። ሞት ኣትዩ፣ ካብ ገነት ኤደን ድማ ተባሪሮም። ከም ውፅኢቱ ኣምላኽ ዝሃቦም ዕዮ ኣብቲ ናይ ኣምላኽ ቦታ ከይገዝኡ ድማ ተቋሪፁ። ሓጢኣት ንኹሉ በኪልዎን ኣባላሽዎን ማለት እዩ። ስለዚ ንሪኦ ዘለና ዓለም ኩሉ ኣብ ትሕቲ እንታይ ኣሎ ማለት እዩ? እዚ ኩሉ መግደራ መፂኡ ዘሎ ዓስቢ ናይ ምንታይ እንድሕር ኢልና፣ ዓስቢ ናይ ሓጢኣት እዩ። ዓስቢ ናይ ውድቀት እዩ። ኣዳም ዝተዋህቦ ዘበለ ዕዮ ብምልኣት ስለ ዘይገበሮ፣ ካብ ኣዳም ዘበሉ ዘበለ ዘርኡ ኩሉ ድማ ብማዕረ ከም ዝሓለፈ ንሪኦ ማለት እዩ። ኣምላኽ ግና ስሙ ይባረኽ። ምስ ወደቑ፣ እቲ ዝሃቦም ዕዮ ምስ ተቋረጸ፣ ካብ ክብረት ናብ ውርደት ምስ ወደቑ፣ ኣብ መንጎኦም ምፍልላይ ፍርሂ ምስ ኣተወ፣ ብዘይ ተስፋ ግና እግዚኣብሔር ኣይሓደጎምን። እግዚኣብሔር ኣብ ሳልሳይ ምዕራፍ ተስፋ ሂብዎም። ኣምላኽ ይመስገን። ክብሪ ንእግዚኣብሔር ይኹን። እታ ናይ ቀዳመይቲ ትንቢት ናይ መጽሓፍ ቅዱስ ካብ ዘርእኺ ዝውለድ እያ ትብል። ኣምላኽ ይመስገን። ርእሱ ክረግጽ እዩ። ኣምላኽ ይመስገን። ተዘዝሓቶም ሰይጣን፣ ተዘትሓቶም ገበል፣ ተዘትሓዞም ናይ ጥንቲ፣ ንሱ እንታይ ክኸውን ኣለዎ ማለት እዩ? ርእሱ ክጭፍለቕ ኣለዎ ማለት እዩ። ኣምላኽ ይመስገን። ሱር ናይቲ ሓጢኣት ዘበለ ኩሉ እንታይ ክኸውን ኣለዎ ማለት እዩ? ክሰዓር ኣለዎ ማለት እዩ። ስለዚ ካብ ዘርእኺ ዝውለድ ርእሱ እንታይ ክገብሮ እዩ? ክረግጾ እዩ። እግዚኣብሔር ይመስገን። እታ ናይ ቀዳመይቲ ትንቢት ናይ መጽሓፍ ቅዱስ ንሳ እያ። ደይተደገመት ሓንሳብ ዝተዘርበት ማለት እዩ። ኣምላኽ ይመስገን። ስለዚ ሰይጣን ብድሕሪኡ ዝውለድ ደበለ ዘርኢ ክቐትል ክሳዕ ምውላድ ናይ ጎይታና የሱስ ክርስቶስ እቲ ኩሉ ታሪኽ ንፈልጦ ኢና። ሙሴ ውለድ ከሎ፣ ጎይታ የሱስ ክርስቶስ ክውለድ ከሎ፣ ኣብ ዘፍጥረት 6ይ ምዕራፍ ድማ ነቲ ዘርኢ ንምብልሻው ሰይጣን ዝገበሮ ዕዮ ብዙሕ እዩ። ምክንያቱ እቲ ዘርኢ የፍርሆ ስለ ዝኾነ፣ እቲ ዘርኢ ድማ መን እዩ? ጎይታና የሱስ ክርስቶስ እዩ። ክብሪ ንኣምላኽ ይኹን። እቲ ዝውለድ ዘርኢ ክብሪ ንኣምላኽ ይኹን። ስለዚ ብኣብርሃም ንኣብርሃም ከምዚ ኢሉ እግዚኣብሔር ተስፋ ኣትዩሉ፣ ብዘርኡ ምርኮ ኣዳምን ሄዋንን ክምለስ። እግዚኣብሔር ይመስገን። ካብኡ ነገስታት ክትንስኡ፣ ነታ ምድሪ ክገዝኡ፣ ጸባን መዓርን እተውሕዝ ምድሪ ክህቦም፣ ዘርኡ ከም ከዋኽብቲ ሰማይ፣ ከም ሑጻ ባሕሪ ክበዝሕ። እዚ ኩሉ እግዚኣብሔር ንመን ተስፋ ሂብዎ ማለት እዩ? ነብርሃም ተስፋ ሂብዎ። ኣምላኽ ይመስገን። ብዘርእኻ እንታይ ክገብረካ ኢልዎ ማለት እዩ? ክባርኸካ ኢልዎ። ኣምላኽ ይመስገን። ዘርእኻ ድማ ንምድሪ እንታይ ክገብሩ እዮም? ክወርሱ እዮም ኢልዎ። ኣምላኽ ይመስገን። ስለዚ ብኣብርሃም ተስፋ ዝተኣትወ ግና ደጊሞም ድማ ዘርኢ ኣብርሃም እስራኤላውያን እንታይ ክኸውን ንኽእል ወላ ልክዕ ናይ ኣዳምን ሄዋንን ዕጫ ክበጽሖም ከሎ ንርኢ። ኣምላኽ ሓልውዎ ዝበሎም ዘበለ ኩሉ ድማ እንታይ ክገብሩ ኣይከኣሉን ማለት እዮም? ክሕልዉ ኣይከኣሉን። ጸላእቲ ኣምላኽ ናብታ ምድሪ ርስቲ ኣእትዮም፣ ጸባን መዓርን እተውሕዝ ምስ ሃቦም፣ ጓኖት ኣማልኽቲ ናብታ ኣይትእትዉ ዝበሎም ይእትዮም፣ ጋሻ ሓዊ ገይሮም፣ ጓኖት ኣንስቲ ጣኦት ዘምልኻ፣ ህዝቢ ኣምላኽ ዘይኮና፣ ናብታ ኣምላኽ ዝሃቦም ርስቲ እንታይ ገይሮም ማለት እዮም? ክሕልውዋ ኣይከኣሉን። ስለዚ ልክዕ ከምቲ ንኣዳምን ንሄዋንን ዝበጽሖም ድማ ንምርኮ እንታይ ኮይኖም ማለት እዩ? ተወፍዮም ማለት እዩ፣ ህዝቢ እስራኤል ድማ። ስለዚ ድሕሪ ኣዳም ዘሎ ፍጥረት ኩሉ እንታይ ይገብር ነይሩ ማለት እዩ? እቲ ኣምላኽ ዝሃቦ ትእዛዝ ንምፍጻም ኩሉ ይጽዕር ነይሩ። ሓደ እኳ ጻድቕ የልቦን ማለት እዩ። ክስዕር ዝኸኣለ ሓደ እኳ የልቦን። ኩሎም ፈቲኖም ወዲቖም፣ ኩሎም ፈቲኖም ወዲቖም። ኩሉ ናይ ኣዳምን ሄዋንን ዕጫ በጺሕዎም ማለት እዩ። ኣብ ራእይ ዮሃንስ ግና ሓደ ዝሰዓረ ንርኢ። ክብሪ ንኣምላኽ ይኹን። ነቲ ማሕተም ክፈትሖ ብቑዕ ኮይኑ ተረኺብሎ ተባሂሉ። ኣምላኽ ይመስገን። ክብሪ ንኣምላኽ ይኹን። ንኹሉ ሰብ ዘድነነ ዘድከመ ጎይታና የሱስ ክርስቶስ ግና እንታይ ገይሩ ማለት እዩ? ስዒሩ። ኣምላኽ ይመስገን። ነቲ ኣቦኡ ዝሃቦ ዕዮ ብምልኣት ኣብ ምድሪ ኣስመሮ። ኣምላኽ ይመስገን። ንኣምላኹ ኣኽበሮ። ኣምላኽ ይመስገን። ነቦኡ ፍቓዱ ብምግባር እግዚኣብሔር ይመስገን ተፈጸመ ኢሉ ድማ ንኹሉ ደምዲምዎ ጎይታ የሱስ ክርስቶስ። ክብሪ ንኣምላኽ ይኹን። ክብሪ ንእግዚኣብሔር ይኹን። ጎይታና የሱስ ክርስቶስ ስዒሩ ኣሎ። እዚ ድማ ብስራት እዩ ንዓና። ኣምላኽ ይመስገን። ራእይ 11፣ ራእይ 11 ካብ ቁጽሪ 15 ክሳብ 18። እቲ ሻብዓይ መልኣኽ እውን መለኸት ነፍሐ፣ ኣብ ሰማይ ከኣ መንግስቲ ዓለም ናይ ኣምላኽን ናይቲ ቅቡእን ኮይና እያ እሞ ንዘለኣለም ዓለም ክነግስ እዩ ዝብል ዓው ዝብል ድምጽታት ኮነ። እቶም ኣብ ቅድሚ ኣምላኽ ኣብ ዝፋናውቶም ተቐሚጦም ዘለዉ 24 ሽማግለታትን ከኣ፣ "ዎ ዘለኻን ዝነበርካን ኩሉ ትኽእል እግዚኣብሔር ኣምላኽ፣ ነቲ ዓብዪ ስልጣንካ ስለ ዝወሰድካዮን ስለ ዝነገስካን ነመስግነካ ኣሎና" እናበሉ ብግንባሮም ተደፊኦም ንኣምላኽ ሰገዱ። ኣምላኽ ይመስገን። "ዎ ዘለኻን ዝነበርካን ኩሉ ትኽእል እግዚኣብሔር ኣምላኽ፣ ነቲ ዓብዪ ስልጣንካ ስለ ዝወሰድካዮን ስለ ዝነገስካን ነመስግነካ ኣሎና።" ኣምላኽ ይመስገን። እናበሉ ብግንባሮም ተደፊኦም ንኣምላኽ ሰገዱ። ኣህዛብ ተቖጢዖም፣ ቁጥዓኻ እውን መጺኡ፣ እቲ ንምውታት እትፈርደሉ ንባሮትካ ነቶም ነቢያትካን ቅዱሳንካን ስምካ ንዝፈርሁ ንኣሽቱን ዓበይትን ዓስቦም እትህበሉ፣ ነቶም መጥፈእቲ ምድሪ እውን እተጥፍኣሉ ዘመን መጺኡ ኣሎ እንዳበሉ ኣምላኽ ይመስገን። ክብሪ ንኣምላኽ ይኹን። ጎይታና የሱስ ክርስቶስ ስዒሩ ኣሎ። እግዚኣብሔር ይመስገን። ነቲ ማሕተም ክፈትሖ እግዚኣብሔር ይመስገን። ክብሪ ንስሙ ይኹን። ሃሌሉያ። 19 ካብ ቁጽሪ 5 እንድሕር ኣንቢበ ድማ ኣምላኽ ይመስገን። ካብቲ ዝፋን እውን ኣቱም እትፈርህዎ ንኣሽቱን ዓበይትን ኩልኹም ባሮቱ ንኣምላኽ ወድስዎ፣ ዝብል ድምፂ ወፀ። ከም ድምፂ ብዙሕ ሰብን ከም ደሃይ ብዙሕ ማያትን ብብርቱዕ ነጎዳትን ዝበለ ኸዓ እቲ ኩሉ ዝኽእል እግዚኣብሔር ኣምላኽና ነጊሱ እዩ እሞ፣ ሃሌሉያ። መርዓት ገንሸል በፂሑ፣ መርዓት እውን ተዳልያ እሞ ንተሓጎስ ባህ ድማ ይበለና። ንዑ እውን ክብሪ ንሃቦ ክብሉ ከሎ ሰማዕኩ። ብን ዝበለ ጻዕዳ ሻሽ ጽሩይ ክዳን ክትክደን ከኣ ተዋህባ። እቲ ሻሽ ድማ ጽድቂ እቶም ቅዱሳን እዩ። ንሱ ኸኣ እቶም ናብ ድራር መርዓ እቲ ገንሸል እተዓደሙ ብፁዓን እዮም። ጸሓፍ በለኒ። ንሱ እውን እዚ ናይቲ ናይ ሓቂ ኣምላኽ እዩ በለኒ። እዚ እቲ ናይ ሓቂ ቃል ኣምላኽ እዩ በለኒ። ክብሪ ንኣምላኽ ይኹን። ስለዚ ጎይታና የሱስ ክርስቶስ ስዒሩ ኣሎ። ኣምላኽ ይመስገን። ንደቂ ኣዳም ኩሉ ዘድነነ፣ ንደቂ ኣዳም ኣይትሓልፍን ኢኻ ኢሉ ዝኸልከለ፣ ኣብ ውርደት ዘንበረ፣ ኣብ ፍርሃት ሞት ዝዓጸወ፣ ኣብ ትሕቲ መርገም ዘንበረ ጎይታ የሱስ ክርስቶስ ግና ሰቢርዎ ኣሎ። ኣምላኽ ይመስገን። ጎይታ የሱስ ክርስቶስ ግና ነቲ ዝተዓጽወ ማዕጾ ከፊትዎ ኣሎ። ኣምላኽ ይመስገን። ክብሪ ንኣምላኽ ይኹን። ንሱ ነጊሱ ኣሎ። ኣምላኽ ይመስገን። እቲ ብኣዳም ብህዝቢ እስራኤል ብኹሎም ክኸውን ዘይከኣለ ጎይታና የሱስ ክርስቶስ ግና ክብሪ ንስሙ ይኹን። ሃሌሉያ። ነጊሱ ኣሎ። ክብሪ ንኣምላኽ ይኹን። ስም ኣምላኽና ይባረኽ። ብስራት ተነጊሩልና ኣሎ። ኣምላኽ ይመስገን። ብስራት ተነጊሩልና ኣሎ። ክብሪ ንኣምላኽ ይኹን። ህዝቢ እስራኤል ጌና ነታ ተስፋ እንታይ ይገብሩ ኣለዉ? ይጽበዩ ኣለዉ። ስዋ ካልእ ሚስጥርካ ኣምላኽ ይመስገን። እዛ ምስ ድሓና ህዝቢ እስራኤል ድማ ከምቲ ዝተዋህቦም ተስፋ እንታይ ክገብሩ እዮም ማለት እዮም? ክድሕኑ እዮም። ከምቲ ቃል ኣምላኽ ዝብለና እግዚኣብሔር ይመስገን። ኣብ ግዜ መከራ ድዩ ክኸውን፣ ከመይ ክኸውን ግና ካልእ መዓልቲ እግዚኣብሔር ይመስገን። ናይ ሎማዓንቲ ትምህርትና ግና ሓድሽ ሰማይን ሓድሽ ምድርን እግዚኣብሔር ይመስገን። ኩሉ ዝሰማማዓሉ ትምህርቲ እዩ እዚ እግዚኣብሔር ይመስገን። ሓድሽ ሰማይን ሓድሽ ምድርን ከም ዘሎ ኣብዚ ዘይሰማማዕ ማንም የለን። ብዛዕባ ሚሌንየም ብዙሕ ነገር ክህልው ይኽእል እዩ። ብዛዕባ እቲ ክመጽእ ዘለዎ መከራ ብዙሕ ምፍልላይ ክህልው ይኽእል እዩ ኣብ ምርድዳእ። ኣብቲ ሓድሽ ሰማይን ምድርን ግና እግዚኣብሔር ይመስገን ኩላትና እንሰማማዓሉ ሓቂ ዝኾነ ቃል ኣምላኽ እግዚኣብሔር ይመስገን። ሲምቦሊክ ዘይኮነ ኣምላኽ ይመስገን። ሓድሽ ሰማይን ሓድሽ ምድርን ኣምላኽ ይመስገን። ኩሉ ተቐንጢጡ፣ ኩሉ ዝሕደሰሉ ክብሪ ንኣምላኽ ይኹን። ጎይታና የሱስ ክርስቶስ ገዚኡ ንሰይጣን ስዒሩ ብሞትን ትንሳኤን ገይሩ የሱስ ፍረ ፈርዩ ኣሕዋት ገይሩ ኣምላኽ ይመስገን። ንምድሪ ብልኡኻት ገይሩ ይመልእ ኣሎ ኣምላኽ ይመስገን። እዚ ኩሉ ነቲ ሓድሽ ሰማይን ምድርን እዩ ዘመልክተልና ኣምላኽ ይመስገን። ጎይታ የሱስ ክርስቶስ ንምጽኣቱ ካልኣይ ንምንታይ እዩ ደንጉዩ ኣሎ እንድሕር ኢልና ኣምላኽ ይመስገን። እቶም ክድሕኑ ዘለዎም ዕድል ክረኽቡ ስለ ዘሎ ማለት እዩ። ብዓይንና ንዓና ክድንጉየና ይኽእል እዩ። ብዓይኒ ጎይታ ግና ንሱ ፈቃር ፈጣሪ ስለ ዝኾነ ንሱ ይፈልጥ። እታ መዓልቲ ብጀካ ንሱ ካልእ ወላ ሓደ ዝፈልጣ የለን። ነቲ ዝፈጠሮ፣ ነቲ ዝደኮኖ እግዚኣብሔር ንሱ እዩ ዝሓልየሉ። ስለዚ ነቶም ክድሕኑ ዘለዉ ኣምላኽ ይመስገን። ይዕገስ ኣሎ። ክሳዕ መዓስ? ንሱ ይፈልጥ። እታ መዓልቲ ምምጻኣቱ መዓስ እያ? ኣምላኽ ይፈልጣ። ከመይ እያ ክትከውን? ንሱ ይፈልጣ። ኣምላኽ ይመስገን። ግና ደስ ዝበለኒ ግና እቲ ናይ ኣቦትነቱ ፍቕሪ ደስ ይብለካ። ኣምላኽ ይመስገን። እቲ ንፍጥረት ዘለዎ ምሕላዩ እግዚኣብሔር ይመስገን። እቲ ምዕጋሱ ኣምላኽ ይመስገን። ምክንያቱ ፍርዲ ምስ ተዋህበ ንድሕሪት ምምላስ የለን። እቲ ናብ ሓዊ ቀላይ ዝተደርበየ ተደርብዩ፣ እቲ ናብ ሓድሽ ሰማይን ምድርን ዝኣተወ ድማ ኣትዩ፣ ኣኽቲሙ ማለት እዩ። ንድሕሪት ምምላስ የለን። ስለዚ ምድሓንና ኣጽኒዕና ክንሕዞ ኣለና ማለት እዩ። እግዚኣብሔር ይመስገን። ዋጋ ዕዳጋ ክንህበሉ ኣይግባእን እዩ ማለት እዩ። ምክንያቱ ጻዕዳ ፍርዲ ምስ መጸ ለቕሶ ክኸውን እዩ፣ ኣውያት ክኸውን እዩ፣ ንድሕሪት ዘይትምለሰሉ ክኸውን እዩ። ምስ ጎይታ እንተነቓሕና ግና ክመጽእ ከሎ ብዒንትና ክንርእዮ ኢና። እግዚኣብሔር ይመስገን። ኣብቲ ቀዳማይ ትንሳኤ ዕድል ዘለዎም እንታይ ይብለና መጽሓፍ ቅዱስ? ብፁዓን እዮም። ኮፍ ኢለ ይሓስብ ነይረ ሰሙን፣ በቃ ብኸም እየ ክሓስብ ቀኒ። ኣብቲ ካልኣይ መምጻእቱ ንማሕበሩ ክነጥቕ ከሎ፣ ተተነጢቕካ ድሒንካ ማለት እዩ። ተተነጢቕካ ኣብታ ሞት እንድሕር ተሪፍካ ኸ ተወዲኣ ማለት እዩ። Which is very tough ማለት እዩ። በርገደክ ተይልካ ተወዲኣ። ክብሪ ንኣምላኽ ይኹን። ብድሕሪኣ ሙሉእ ዘመንካ መዝሙር ጥራይ እዩ። ተተሪፍካ ኣብታ መቓብር ከዓ ተወዲኣ። ሙሉእ ዘመንካ ኣብያትን ቃንዛን ማለት እዩ። ስለዚ እቲ ፍርድስ ቀሊል ኣይኮነን። ስለዚ ራእይ ዮሃንስ ክነንብቦ ከለና ኩሉ ዋይ ዋይታ እቲ ፍርዲ ገለ ክትሪኦ ከለካ ብጣዕሚ ከቢድ እዩ። ብጣዕሚ ከቢድ እዩ። እቲ ዝግበር ህልቂት ገሊኦም ካብ ምቕባሉ ስለ ዝኸበዶም ሲምቦሊክ ኢሎም ይትርጉሙ ማለት እዩ። ከምኡ ይኮነ ሊተራሊ ከምኡ ኣይትጸበዩ ይብሉ። ቃል ኣምላኽ ግና እርጊጹ እሙንን ሓቅን ይብል ኣሎ። ካልእ ትርጉም ክህቦ ብዙሕ ነገር ይመጽእ እዩ። እቲ ዝመውት ገሊኦም ካ ይብሉ ይመውት በቃ ደይሰምዕ ደቂሱስ ህልም ይብል። ኣይቅንዞ ኣይሳቐ ኣየብል ጸጥ በቃ ይርሳዕ ዓይነት ይብሉ። እግዚኣብሔር ግና ዝርሳዕ ፍጥረት ኣይፈጠረን። ብኸምኡ በኒኑ ዝጠፍእ ፍጥረት እግዚኣብሔር ኣይፈጠረን። ኩሉ ናብ መንበር ፍርዲ ኣብታ መዓልቲ ኣብ ቅድሚ ጎይታ ደው ክብል እዩ። ብየማናን ጸጋማይን ጎይታ እንታይ ክገብር እዩ? ክፈሊ እዩ። ምሕጓስካ መዓስ ኢኻ ትፈልጥ? ኣብቲ ቀዳማይ ትንሳኤ ዕድል ክትረክብ ከለኻ። እግዚኣብሔር ይመስገን። ጎይታ የሱስ ክርስቶስ ንማሕበሩ ከልዕል ከሎ ኣምላኽ ይመስገን። እቲ ቀዳማይ ትንሳኤ ዕድል ክትረክብ ከለኻ ነዚኣቶም እንታይ ኢሉ? እቲ ዳግማይ ሞት ኣይክበጽሖምን እዩ። ሃሌሉያ። ክብሪ ንኣምላኽ ይኹን። 1000 ዓመት ምስ ጎይታ ክነግሱ እዮም። ናብቲ ሓድሽ ሰማይን ምድርን ድማ ምስ ጎይታ ንዘለኣለም ንሓዋሩ። እቲ ልዕሊ ኩሉ ደስ ዝብለካ ድማ ገጽ እግዚኣብሔር እናረኣኻ። ሩባ ማይ ህይወት ኣሎ፣ ኦም ህይወት ድማ ኣሎ። ኣምላኽ ይመስገን። ዝውሕዝ ዘየቋርጽ እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ጓሂ ዘይብሉ፣ ንብዓት ዘይብሉ፣ ሞት ዘይብሉ፣ ጫውጫው ዘይብሉ፣ ጻዕሪ ዘይብሉ። እዚ ቃል እዚ እሙንን ሓቅን እዩ ይብለና ኣሎ መጽሓፍ ቅዱስ። ስለዚ ብምንታይ ኢና ንጸንዕ እንድሕር ኢልና፣ ተስፋና ኣጸቢቕና እንድሕር ፈሊጥናዮ፣ ኣነ ከምኡ እየ ዝኣምን። ካብ ንሰብ ኣይትግበር ማለትኒ፣ እቲ ክበጽሓካ ዘለዎ ሓቂ ኢልካ ንእምሮ ክተብርሃሉ ከለኻ፣ ውሳኔ ንሱ ክወስን ከሎ እዩ ዝጸንዕ ዝብል እምነት እዩ ዘለና። ቃል ሓቂ ብርሃን ኣብ ኣእምሮና ክግለጽ ከሎ እዩ ሰብ ክጸንዕ ዝኽእል። እምበር ንሰብ ወዲስካ ደው ኣይተብሎ፣ ኣፈራሪህካ ደው ኣይተብሎ ንወዲ ሰብ። ኣብ ልቡ ዝሓለኖ ሰብ ንምግባር ዝዓግቶ ወላ ሓደ የለን። ሰብ ኣብ ልቡ ዝሓለኖ ንምግባር ዝዓግቶ የለን። ኣሽንኳይ ዶ ዓቢ፣ እቶም ንኣሽቱ ደቅና ድማ ክልተ ሰለስተ ዝገበሩ ከማን ኣይትግበር ኢልካዮም ክገብርዋ እንድሕር ደልዮም፣ እታ ገዛ ኣውያት እያ። ወይ ልቢ ዕቢኻ ስኻ ስቕ ክትብል ተዘይኮንካ፣ ካብታ ዝሓሰብዋ ወይ ከዓ ሓይሊ ተጠቂምና ኢና ሓንሳብ ሓንሳብ ምሽ ኣብታ ማዕጾ ተዓጺኻ ፔናልቲ ኢልና ኣብኣ ተዘይዓጺናዮም፣ እታ ክገብርዋ ዝደለዩ ክገብርዋ እዮም ዝደልዩ። እቶም ንኣሽቱ ከማን፣ ንኣሽቱ ፊዚካሊ ኣይ ካብ ዘረባ፣ ኣይ ካብ ጉልበት፣ ኣይ ካብ ጥበብ፣ ኣይ ካብ ሓይሊ ምንም ዘይብሎም ከለዉ፣ ሃሪሞምኻ ይውድቑኻ፣ ደፊኦምኻ ኣየርሕቑኻ፣ ዝምልኡልካ ዘይብሎም። ሰብ ግን ብሓይሉ ከማን ምስ ኩሉ ቅርጽሙ፣ ምስ ኩሉ ሃብቱ፣ ምስ ኩሉ ጥበቡ ኣብ ልቡ ዝሓለኖ ነገር ንምግባር ንድሕሪት ኣይብልን እዩ ሰብ። That's why እቲ ቃል ሓቂ ኩሉ ሳዕ ዘድልየና ማለት እዩ። ኣምላኽ ይመስገን። ብፍልጠት ሓቁ ክንቅደስ ከለና ግና ኣምላኽ ይመስገን። ቃል ኣምላኽ ኣብ ልብና ክኣቱ ከሎ፣ እዚ ቃል ተስፋ ኣብ ልብና ክስረት ከሎ ግና ኣምላኽ ይመስገን። ኣብ ግዜ መከራ ዋላ ምስ ሰብ ምሳኻ ኣይሃሉ፣ ኣምላኽ ምሳኻ ስለ ዘሎ ግና፣ ቃሉ ምሳኻ ስለ ዘሎ ግና ደው ክትብል ትኽእል ማለት እዩ። ዮሴፍ ደው ዘበሎ ኣብ ቅድሚ ኣምላኽ ይመላለስ ስለ ዝነበረ እዩ። ኣብቲ ዕጹው ሃብቲ ተዳልዩሉ፣ ምንም ሰብ ዘይርእየሉ ሓጢኣት ክገብር ይኽእል ነይሩ ዮሴፍ። ደይ ናይ ሓንቲ መዓልቲ እያ ኣሕዋተይ እኳ ዝገበሩኒ፣ ዝሓለፍክዎ እኮ ኣብ ጉድጓድ ተደርብየ ዶ፣ እግዚኣብሔር ዶ ክጸባጸበ ኮይኑ ዶ ገለ እንዳበለ ስኒ ንነፍሱ እንታይ ክገብራ ክእል እዩ? ከዕሽዋን ክጥብራን ይኽእል እዩ። ዝሓለፈ መከራ ይሕለፍ፣ ዝተጸመምኮ ይጸመም፣ ኢደይ ግና ንሰይጣን ኣይህብን እየ ክንብል ኣምላኽ ይመስገን። ኢደይ ግና ንዓለም ኣይህብን እየ ክንብል ኣምላኽ ይመስገን። ጎይታ ክምለስ እዩ። እቲ ዘተስፈውና ተስፋ ድማ ከውርሰና እዩ። ኣምላኽ ይመስገን። ሓድሽ ሰማይን ሓድሽ ምድርን ጎይታ ንኩላትና ኣዳልዩልና ኣሎ። ኣምላኽ ይመስገን። መርዓ እትገንሸል ዝተዓደሙ ኣምላኽ ይመስገን። ተዓዲምና ኣሎና ናብቲ መርዓ። ተጸዊዕና ኣሎና። ስምና ተጻሒፉ ኣሎ። ኣምላኽ ይመስገን። ኩሉ ንዓና ይጽበ ኣሎ። ኣምላኽ ይመስገን። ፍጥረት ኩሉ ምግላጽ ወዲ ኣምላኽ እንታይ ይገብር ኣሎ? ይጽበ ኣሎ። ኣምላኽ ይመስገን። ስለዚ ተስፋና ኣብ ውሽጥና ብሩህ እንድሕር ኮይኑ ኣምላኽ ይመስገን ናይ ዓለም ነገር ክንንዕቆ ኢና። ብግዜ ፈተና ክንሰግር ኢና። ኣብ ግዜ ጸበባ ክንወፅእ ኢና። ቃልና ቃል ኣምላኽ ኣብ ግዜ መከራና እንታይ እዩ? መጸናንዒ እዩ። ክንስእን ከለና ብጎይታ ክንሕጎስ ኢና። መጽሓፍ ቅዱስ ኩሉ ሰዓት ተሓጎሱ ኣይበለን። መጽሓፍ ቅዱስ ኩሉ ሰዓት ብጎይታ ግና ኩሉ ሰዓት ተሓጎሱ ኢሉ። ፈላለየን ሕራይ ብጎይታ ኩሉ ሰዓት እንታይ ግበሩ? ተሓጎሱ። ሓዚንካ ከለኻ ብጎይታ ክትሕጎስ ትኽእል ኢኻ። ደኺምካ ከለኻ ብጎይታ ክትሕጎስ ትኽእል ኢኻ። ጎይታ ደሊልካ ዘሎ ተስፋ ብምጥማት ማለት እዩ። ኣብ ግዜ ጸበባኻ፣ ኣብ ግዜ መከራኻ፣ ኣብ ግዜ ጭንቀትካ ምንም ኣብ ዘይብሉ ኣብ ዝተዓጽወ ነገር ብመን ክሕጎስ ይከኣል እዩ ማለት እዩ? ብጎይታ ክንሕጎስ ንኽእል ኢና። ኣምላኽ ይከኣሎ እዩ ኣብ መንፈስና ሓጎስ ክገብር። እግዚኣብሔር ይከኣሎ እዩ ኣብ ውሽጥና ነገር ኩሉ ክሕድስ። ኣምላኽ ይመስገን። ዳዊት ስእሊ ኣይኮነን ብርባርባ ደሞት እንተኸድኩ ድበለ። ኣምላኽ ይመስገን። ክንለማመዶ ክብሪ ንኣምላኽ ይኹን። እቲ ውሽጥና ደሎ ተስፋ ህያው ክንገብሮ። ሰባት ከዘክሩና ከለዉ ንላዕሊ ክንድይብ፣ ዕዳጋ ባጊዕ ምስ በዝሐ ድማ ኣብ ዕዳጋ ምስ በዓልና ከዓ ስኢልና ክንወድቕ ደይኮነስ፣ እቲ ውሽጥና ደሎ ተስፋ ኩሉ ሳዕ እንታይ ክኸውን ማለት እዩ? ህያው ክኸውን። ኣምላኽ ይመስገን። ነገር እንተበዝሐ፣ ነገር እንተወሓደ፣ ነገር እንተመልአ፣ ነገር እንተጎደለ፣ ብክርስቶስ ግና ክንሕጎስ፣ ብኣምላኽ ግና ተስፋ ክንገብር፣ ነቲ ተዳሊልና ዘሎ ተስፋ ኣምላኽ ይመስገን። ኣብ ዙርያና ደለዉ የማነ ጸጋም እንዳነገርና ክብሪ ንኣምላኽ ይኹን። ክንበዝሕ ክንፈሪ ናይ እግዚኣብሔር ፍቓድ ስለ ዝኾነ፣ ነታ ትመጽእ ደላ ሓድሽ ሰማይን ሓድሽ ምድርን ጎይታና የሱስ ክርስቶስ ከዳልወና ኩሉ ሳዕ ኣብ ዕዮ ኣሎ። ማሕበሩ ድማ ኩሉ ሳዕ ኣብ ዕዮ ኣሎ። ስለዚ መጽሓፍ ቅዱስ እኳ ሕብረትኩም ኣይትግደፉ ክብል ከሎ ብዘይ ምኽንያት ኣይኮን። ጎይታ የሱስ ክርስቶስ ንኹሉ እንታይ እዩ ዝገብሮ ዘሎ ማለት እዩ? የዳልዎ እዩ ዘሎ። ብዙሓት ቅድሜና ከም ዝወደቑ ግና ኣይንረስዕ። ብዙሓት ነቲ እኩይ ነቲ ክፉእ ነገር ከም ዝተመነይዎ፣ ነቲ ኣምላኽ ዘተስፈዎም ዘይኮነ፣ ነቲ ናይ ዓለም ናይ ሓሰማ ተረፍ መረፍ ዝተመነዩ ብዙሓት ከም ዘለዉ፣ ናይ ዓለም ነገር ብምምናይ እቲ ኣምላኽ ዝሃቦም ቅዱስ ነገር ዝደርበዩ ብዙሓት ከም ዘለዉ፣ ኣገልግሎት ክኸውን ይኽእል እዩ፣ ምስዓብ ጎይታና የሱስ ክርስቶስ ክኸውን ይኽእል እዩ። ብዙሕ ሰባት ይድርብዩ እዮም። ጎይታ ግና ነቶም ጸኒዖም ዝጽበይዎ ዓስቢ ዝህበሉ መዓልቲ ጎይታ መዲብሎ። ኣምላኽ ይመስገን። ከውርስ ክብሩ ንስም ይኹን። ተስፍኡ ኣሜንን እወን ክገብሮ እግዚኣብሔር ኣብ ቀረባ እዩ ዘሎ። ኣምላኽ ይመስገን። ከም ክርስትያናት እሞ ንሕና ኣብ ግዜ ጸበባ እንታይ ኢና ክንከውን ዘለና ማለት እዩ? ክንሕጎስ። እቲ መዓልቲ እንታይ ከም ዝኾነ ማለት እዩ? ምቕራቡ ፈሊጥናስ እንታይ ክንገብር? ሓይሊ ናይ ክርስትና ክንውስኽ እዩ ዝግባአና። ሓይሊ ናህሪ ናይ ጸሎትናን ምንባብ ቃል ኣምላኽናን ክንውስኽ እዩ ዝግባአና። እቲ ክፉእን እኩይን ግና መጽሓፍ ቅዱስ እንታይ ይብሎ መስለኩም? ጸሎት ቅድሚ ምቁራጹ፣ ቃል ኣምላኽ ምንባብ ቅድሚ ደው ምባሉ፣ ሕብረት ኣሕዋት ቅድሚ ደው ምባሉ፣ ኣብ ልቡ ዝመጽእ ሓሳብ እንታይ ምዃኑ ክነግረኩም። ምጻእ ናይ ጎይታና የሱስ ክርስቶስ ይድንጉይ ይኸውን ኢሉ ይሓስብ። ከርክበሉ እየ ዝብል ነገር ይመጽእ እሞ ናበይ ገጹ ይኸይድ ማለት እዩ? ናብ ዘይተደለየ ነገር ክሽፍት ይጅምር። እታ መዓልቲ ድማ ይብለና ንዑ ከም ምንታይ ትመጾ? ከም ድንገት። እሱ ድሓስቦ ዘሎ ካልእ፣ ዝገብሮ ዘሎ ካልእ፣ ዝኸዶ ዘሎ ኣቅጣጫ ካልእ። እታ መዓልቲ ድማ ንሱ ብዘይተጸበያ ብድንገት። ነቶም ነቒሖም ዝጽበይዎ ግና መዓልቲ ጎይታና የሱስ ክርስቶስ ድንገት ኣይኮነን። ከም ሰራቒ ኣይኮነትን። ኣምላኽ ይመስገን። ዝጽበዮ ዝነበርኩ እዩ። ኣምላኽ ይመስገን። ብእልልታን ብሓጎስን ንጎይቶም እዮም ዝጽበዩ። ኣምላኽ ይመስገን። ነገር ዝተረፎም ነገር ክመልኡ ንድሕሪት ኣይከዱን እዮም። እንተኸዱ ድማ እታ ማዕጾ እንታይ ክትከውን እያ? ክትዕጸው እያ ዝብለና። እጅስ ከቢድ እዩ። ክብሪ ንኣምላኽ ይኹን። ስለዚ ተስፋና ኣጽኒዕና ክንሕዝ ናይ እግዚኣብሔር ፍቓድ እዩ። እቲ ኣዳሊልና ዘሎ ሓድሽ ሰማይን ሓድሽ ምድርን ኩሉ ሳዕ በዚ ክንሕጎስ ኣምላኽ ይመስገን። ነገር ክጠፍእ ከሎ ዘይጠፍእ ነገር ርስቲ ጎይታ ኣዳሊልና ከም ዘሎ፣ ነገር ንድሕሪት ክምለስ ከሎ ንድሕሪት ዘይምለስ ጎይታ ግና ኩሉ ሳዕ ቀቅድሜና ወፂኡ ኣሎ። ክብሪ ንስም ይኹን። በዚ ጎይታ ኩሉ ሳዕ ክንሕጎስ፣ ቃሉ ድማ ክነንብቦ ኣምላኽ ይመስገን። ብቓሉ ክንፍሳህ ክብሪ ንኣምላኽ ይኹን። እስኪ ካብተ ዘለና ተሲና ክነመስግን ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። እስኪ እግዚኣብሔር ይመስገን ውሽጥና ምስ ጎይታ እናተተሓሓዘ። መንፈስና እንዳነቕሐ እግዚኣብሔር ይመስገን። እንድሕነሉ ብግብርና ኣይኮነን፣ ብጸጋ ኣምላኽ ኢና ድሒንና። ብጻዕርና ኣይኮነን፣ ናብቲ ድራር እቲ ገንሸል ንኣትወሉ ብጻዕርና ኣይኮነን፣ ብኸምኡ ብጸጋ ተዋሂብና እዩ። ኣምላኽ ይመስገን። ኣብ ማእከል እቲ ዙፋንን እቶም ኣርባዕተ እንስሳን ኣብ ማእከል እቶም ሽማግለታትን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ርኤኹ። ንሱ ሸውዓተ ቀርንን ሸውዓተ ዓይንን ኣለዎ። ንሳቶም ከኣ እቶም ናብ ብዘላ ምድሪ እተላእኹ ሸውዓተ መናፍስቲ ኣምላኽ እዮም። ንሱ መጺኡ ነቲ መጽሓፍ ካብ የማናይ ኢድ እቲ ኣብ ዝፋን እተቐመጠ ወሰዶ። ነቲ መጽሓፍ ምስ ወሰዶ ኸኣ እቶም ኣርባዕተ እንስሳን እቶም 24 ሽማግለታትን ነፍሲ ወከፎም መሰንቆን ዕጣን ዝመልአ ጽዋእን ወርቅን ሒዞም፣ እዚ ድማ ጸሎት እቶም ቅዱሳን እዩ፣ ኣብ ቅድሚ እቲ ገንሸል ተደፍኡ። ንሳቶም ከኣ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። ንኣምላኽና ዝኾኑ መንግስትን ካህናትን ገበርካዮም፣ ኣብ ምድሪ ድማ ክነግሱ እዮም። ንስኻ ድማ ነቲ መጽሓፍ ክትወስዶ፣ ነቲ ማሕተሙን ክትፈትሖ ብቑዕ ኮይንካ እናበሉ ሓድሽ መዝሙር ዘመሩ ይብለና። ኣምላኽ ይመስገን። እስከ ኣምላኽ ይመስገን። መንፈስና እንዳነቕሐ እግዚኣብሔር ይባረኽ። ኣምላኽ ኩሉ ሳዕ ኣብ ዕዮ ምሕዳስ እዩ ዘሎ። ኣምላኽ ይመስገን። ንዝተሰብረ ምሕዳስ፣ ንዝጸልመተ ምብራህ፣ ንዝጎደለ ምምላእ እግዚኣብሔር ይመስገን። ኩሉ ሳዕ እግዚኣብሔር ረዳኢ እዩ። ኣምላኽ ይመስገን። መንፈስና ግን ኣብ ቅድሚ እግዚኣብሔር ንቑሕ ይኹን። ሃሌሉያ። ብመንፈስና እነገልግሎ ኣምላኽ፣ ሃሌሉያ። እስኪ እናጸለና እግዚኣብሔር ይመስገን። ሃሌሉያ። ጸውዕዎ፣ እግዚኣብሔር ይመስገን። ዘሕድስ ዘበርትዕ እዩ። ኣምላኽ ይመስገን። ዝደሓናሉ ብጸጋ እዩ። ዝደሓናሉ ብጸጋ እዩ። ዝደሓናሉ ዕዮ ናይ ጎይታና የሱስ ክርስቶስ እዩ። ንሕና ምንም ንምላኣሉ ነገር የለን። ጎይታ ግና ክንነቅሕ ይደልየና። ኣምላኽ ይመስገን። ስሙ ክንጽውዕ ክንበራበር ግና ይደልየና። ኣምላኽ ይመስገን። ብመንፈሱ ክንምላእ፣ ብቓሉ ክንብርትዕ፣ ብብርሃኑ ብርሃን ክንርኢ ግና ናይ እግዚኣብሔር ፍቓድ እዩ። ሃሌሉያ። ጸውዕዎ፣ እግዚኣብሔር ይመስገን። ነገር ኩሉ እግዚኣብሔር ክሕድሶ። ሮባ ላቫዲያ ክሮዶስ ሴፓራ ላቫዲና ማሕደደቬ ካንዶ። ብመንፈሱ እናጸለኹም ርእስኹም ህነጹ ይብል። ኣምላኽ ይመስገን። ሃሌሉያ። ጸልዩ ቅዱሳን፣ እግዚኣብሔር ይመስገን። ምስቲ ቃል፣ ምስቲ ተስፉ ኣሜንን እወን ኢልና እናተቐበልናዮ እግዚኣብሔር ይመስገን። ናብ ጎይታ ንርአ፣ ናብ ግብርና ኣይንርአ፣ ናብ ታሪኽና ኣይንርአ፣ ናብ ዕዮ ጎይታና የሱስ ክርስቶስ ንርአ። ሃሌሉያ። ሮባ ላቫዲያ ራቫ ላቫዲና ማሕደደቬ ካዳ ላቦሮ ሎቦሴ ፓራላዲና ማክረደደቨዲያ። ብመንፈስኩም ጸልዩ። እግዚኣብሔር ይመስገን። ጎይታ ክሕድሰና ከጽንዓና እግዚኣብሔር ይመስገን። ሃሌሉያ። ከምቲ ዝኾኖ ንግባኣና ኮይንና ክንመላለስ። ሃሌሉያ። እግዚኣብሔር ንህዝቡ ጸጋን ሓይልን ይህብ እዩ። ዝጸምአ እንተሎ ይምጻእ፣ ብኸምኡ ድማ ይስተ ኢሉ። ኣምላኽ ይመስገን። ተሻየጡ ተባሂሉ ተጻሒፉ ኣሎ። ሃሌሉያ። ክብርትዕ በልዎ፣ ክጸንዕ በልዎ፣ ንዓኻ እየ ዝደሊ በልዎ። ሃሌሉያ። ንዓኻ እየ ዝመርጽ በልዎ፣ ንዓኻ እየ ዝሓሪ በልዎ። ሃሌሉያ። ምሳኻ ምንባር ይሕሸኒ በልዎ። ሃሌሉያ። ተረፍ ሓሰማ ይትረፈኒ፣ ናይ ዓለም ነገር ይትረፈኒ በልዎ። ሃሌሉያ። መንፈሰይ ክሕደስ። ሃሌሉያ። ራባላባዳ ላቦሮ ሎቦሴ ፓዳለዲ ላባዳና ማሕደደቬ ካንዶ። ክቡር ኢየሱስ፣ ክቡር መንፈስ ቅዱስ፣ ክቡር ጎይታ፣ ክቡር ልዑል እግዚኣብሔር ኣቦ፣ በኢየሱስ ክርስቶስ ሕያው ስም ዘረስርስ ዘሕድስ መንፈስካ እግዚኣብሔር ኣምላኸ፣ ናይ ጸሎት ህይወት፣ ናይ ቃልካ ምንባብ፣ ናይ ምግላጽ ኩሉ ዘጥዒ መንገድና ኩሉ ዝምድምድ ሓይልኻ እግዚኣብሔር፣ ምድሓንካን ቅርጽምካን ኣብ ማእከልና ክፍልፍል ንጽውዓካ ኣሎና። ሃሌሉያ። ንርእስና ብሓድሽ ዘይቲ ክትለኽዮ ክትቀብኦ እግዚኣብሔር ኣምላኸ፣ ሃሌሉያ። ብመንፈስካ ክንህብትም፣ ክንብርትዕ፣ ክንሕይል። ሃሌሉያ። ሮባ ላቫ ላቫ ዲላ ባዳና ማሕደደቬ ካዳ ላቦሮ ሎቦሴ ፓራ ላቫዲያ ሜጋ ላዳና ማንተለበደደበ ዲላ ባዳና ማሕደደቬ ካንዶ ሮባ ላቫ ላቫ ዳና ማክረደደበ ዲላ ባዳና ማሕደደቬ ካሳ ፓራ ላቦሮ ሎቦሮ ሞንተለበደደበ ዲያ ሮባ ላቫ ላቫ ዳና ማሕደደቬ ካዳ ላቫ ዳና ማሴ ክረደደበ ዲላ ባዳ ላቦሮ ሞንተለበደደበ ዲያ። ደግፈኒ በልዎ፣ ሓዘኒ በልዎ፣ ኣሕድሰኒ በልዎ፣ ምልኣኒ በልዎ። ሃሌሉያ። ክጥዒ ኣጥዕየኒ፣ ክምለስ ምለሰኒ። ሃሌሉያ። ፈውሰኒ በልዎ። ሃሌሉያ። ብኹሉ ፈውሲ፣ ብኹሉ ምጥዓይ ክኾነለይ። ሃሌሉያ። ኣብ ቅድሜኻ ደው ምባል ክኾነለይ። ህያው ኢኻ ንስኻ፣ ህያው ኢኻ ንስኻ፣ ህያው ኢኻ ንስኻ፣ ህያው ኢኻ ንስኻ። ህያው ኢኻ፣ ኣለኻ ኣብ ዝፋንካ፣ ኣለኻ ኣብ ዝፋንካ፣ ህያው ኢኻ እግዚኣብሔር ኣምላኸ። ሓይሊ፣ ሓይሊ ኣብ ማእከልና፣ ሓይልኻ ኣብ ማእከልና፣ ሓይልኻ ኣብ ማእከልና ይለቐቕ፣ ይለቐቕ፣ ይለቐቕ። መንፈስካ ኣብ ማእከልና እግዚኣብሔር፣ ጸጋ መንፈስካ እግዚኣብሔር ኣቦ፣ ካብ ህላውነትካ ዝተላዕለ ኣርዑት ይሰበር። ካብ ህላውነትካ ዘበለ እግዚኣብሔር፣ ሕማም ዘበለ ኩሉ ይርሓቕ። ጓህን ህታን ይህደም ንብል ኣሎና እግዚኣብሔር ኣምላኸ። ብመንፈስካ፣ ብመንፈስካ፣ ብመንፈስካ ኣብቲ ናይ ውሽጢ ሰብና ሎሚ ምሕዳስ፣ ሎሚ ምብርታዕ፣ ሎሚ ምጽናዕ፣ ሎሚ ምምላስ፣ ናብቲ ብሩህ ተስፋ፣ ናብቲ ብሩህ ተስፋ ምጥማት ክኾነልና ክንዳሎ። ዘይስንካ ደልየ ዝረኽበካ፣ ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ። ቀረባ ኢኻ የሱስ፣ ቀረባ ኢኻ፣ ቀረባ ኢኻ የሱስ፣ ቀረባ ኢኻ፣ ቀረባ ኢኻ ኣቦ፣ ቀረባ ኢኻ፣ ቀረባ ኢኻ ኣቦ፣ ቀረባ ኢኻ። ደልየ ዘይስንካ፣ ደልየ ዝረኽበካ፣ ደልየ፣ ደልየ፣ ደልየ ዘይስንካ፣ ደልየ ዝረኽበካ፣ ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ። ኦ ደልየ፣ ደልየ ዘይስንካ፣ ደልየ ዝረኽበካ፣ ርሑቕ ኣይኮነ፣ ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ። ካብ ትንፋሰይ፣ ኦ ደልየ፣ ኦ ደልየ ዝረኽበካ፣ ደልየ ዘይስንካ፣ ርሑቕ ኣይኮነን ቦታኻ፣ ካብ ትንፋሰይ ትቐርብ እዩ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ፣ ኦ፣ ካብ ትንፋሰይ ትቐርብ ኢኻ፣ ካብ ትንፋሰይ ትቐርብ ኢኻ።